ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ ሓደ ጋሻ ሒዝና ቀሪብና ኣለና። ናይ ሎሚ ጋሻና ኣባል ሓፋሽ ውድባት ኮይኑ፣ ኣቶ ፍስሓጽዮን ቀሺ ገረኪዳን ገብረሚካኤል ይበሃል። ኣቶ ፍስሓጽዮን በዓል ወክድባ እዩ። ኣብ ታሪኽ ኤርትራ ከም ዝፍለጥ ወክድባ ሓንቲ ካብተን ብጸላኢ ማለት ብስርዓት ደርግ ዝዓነወት ዓዲ እያ። ብዙሕ ካብ ህዝብታታ ኸኣ ኣደዳ መቕተልቲ ኣብ ውሽጢ ቤተ ክርስቲያን ዝተፈጸማ እያ። ካብዛ ዓዲ እዚኣ እዩ ኣቶ ፍስሓጽዮን ማለት እዩ። ኣቶ ፍስሓጽዮን ሓፋሽ ውድባት ኢኻ። ናይ ሎሚ ዕላልና ኸኣ ብዛዕባ እቲ ተራኻ ኣብ ሓፋሽ ውድባት ዝነበረ ብዓቢኡ ክኸውን ከሎ፣ ከምኡ እውን ንእግረ መገድና ናይ ወክድባ እቲ ህልቂት ዝተፈጸመሉ እዋን እውን ኣብኡ እንተ ነርካ ኸኣ እቲ ዛንታ ክትነግረና ኢኻ። ፈለማ ግን በቲ ተሳትፎኻ ኣብ ሓፋሽ ውድባት ክንጅምር። መዓስ ኢኻ ንህዝባዊ ግንባር ፈሊጥካዮ ከም ሓፋሽ ውድብ? መጀመርያ ንህዝባዊ ግንባር ከም ሓፋሽ ውድብ ዘይኮነ፣ ካብ ገዛኻ እንዲኻ ትብገስ። ካብ ገዛኻ ኢኻ ትብገስ። ኣብ 1972 ብዓቢ ሓወይ ማለት እዩ፣ ወዲ ሓወቦይ እስቲፋኖስ ተስፋይ ገብረሚካኤል፣ ስዉእ እስቲፋኖስ ተስፋይ ገብረሚካኤል፣ ኣዝዩ ንዓይ ሓብሓቢ ዓቢ ሓወይ ስለ ዝነበረ፣ እሱ ኣብቲ ናይ ትምህርቲ ሚኒስቴር ምስቶም ላዕለዎት፣ ምስቶም ናይ መጀመርያ ጀመርትን ኮይኑ፣ ነቲ ናይ ውድብ ምንቅስቓስ ኣብ 72 የንቀሳቕስዎ ነይሮም። ሽዑ ንዓይ ሓደ መዓልቲ ብወግዒ ገይሩ ኩሉ እቲ ነገር ዛንታ ይነግረኒ። እቲ ኣካያይዳን ኣመጻጽኣን። ሕጂ ኣብዚ መን ነይሩ ተልካኒ፣ ወዲ መንሳዕ ንደቂ ከበሳ ንክጥርንፍ፣ ደቂ ከበሳ ኸኣ ምስቲ ናይ መታሕት ንክላዘቡ መምህር ኮይኑ፣ መምህር መስመር ድብሎ፣ ደሓር ኣብ ወክድባ ተቐትለ ቅድሚ ሰብ፣ እሱ ነይሩ ወዲ መንሳዕ። ሰበይቱ ጓል እምባዶርሆ እያ ነይራ። ተሰዊኡ ማለት እዩ። እወ፣ ንኣምሓራ ምስ መጹ ኣብቲ መጀመርያ ቅትለት ብኡ እዮም ጀሚሮም። ሕጂ እዚ መምህር እዚ ሓያል እዩ፣ ወዲ መንሳዕ እዩ። እቲ ርክባት ካብ ደቂ መታሕት ድመጹን በዓል እስቲፋኖስ በስመራ ድመጹን፣ ንዓይ ከዓ ሕጂ ንኸይ ስለ ዝነበረ ኣብኡ ኣነ ይርኢ ነይረ ኩሉ ነገር፣ ዋላ ንእሽተይ ይኹን ዳእምበር ይርኢ ነይረ። ሕጂ ካብኡ ንዓይ እንታይ ክልእኹኒ ጀሚሮም? ኣብ ማርታ ጸዓዘጋ ሓኪም ነይራ፣ ማርታ ናይ ከኒሻ፣ ብብሽግለታ ገይረ መድሃኒታት ከምጽእ ካብኣ ይለኣኽ። ብሽግለታ ገይረ ይለኣኽ፣ ኣስመራ ይልእኹኒ፣ ኣስመራ ይበጽሕ። በዚ ገይረ ሕጂ እቲ ነገር ተበላሊዑ ማለት ተስታይ ኣቢሉ። ሕጂ እቲ PLF፣ ALF ድብል መጽሔት ኣብቲ ግዜ እቲ መጺኡ። ነዚ መጽሔት እዚ ኣብዚ ከምዚ ቦታ ኪድ ደርብዮ ይበሃል። ሕጂ እቲ መጽሔት ፈታሺ የለን፣ ጠርጣሪ የለን፣ ሓታቲ የለን፣ ገለ የለን። መጀመርያ ናበይ ከብጽሓ ተላኢኸ፣ ኣብ ዕዳጋ ሓሙስ ደቂ ኣቦይ ባሻይ ተኽለ ዝበሃሉ ኣብ ፖስታ ቤት ዝሰርሕ ኣቦኦም። እዚኦም ክልቲኦም ስዉኣት ተጋደልቲ እዮም። እዚኣቶም እቲ መጽሔት ተቐበሉኒ ነይሮም፣ ናብኦም ኣብጽሖ። እሶም ድሃቡኒ መልእኽቲ ከኣኒ። መጽሔት መን እዩ ድበካ? በዓል እስቲፋኖስ ይኹን። በዓል እስቲፋኖስ ብኻ፣ ናይ ህዝባዊ ግንባር ማለት እዩ። እቲ መጽሔት ክሪኦ ኣለኒ ኢለ ምስ ረኤኽዎ፣ እዛ ስሉስ ኩርናዕ ማሕተም ዘለዋ ኣብኣ ትጸንሓኒ ማለት እዩ። ሕጂ እታ ባንዴራ ናይ ኤርትራ ዘላ፣ እዛ ኣውሊዕ ባንዴራ፣ እሳ ደላታ። ሕጂ ይደናገር። እሞ፣ እዚ ማሕተም እዚ ናይ ምንታይ እዩ? እዚ ኣነ ድሓር ተንበብክዎ ኣብኡ EPLF ዝብል ብላዕሊ ኣርእስቲ ኣለዎ። ኣብኡ ከኣኒ ወቐሳታት ናይ ELF ገለ መለ ገለ ድብል ገለ ገለ ብዙሕ ነገራት ከኣኒ ትንታነ ዘለዎ። ዕጽፍ ኣቢለ ንኸይድ። ናይ ህዝባዊ ግንባር እዩ ማለት እዩ። ናይ ህዝባዊ ግንባር። እታ ሓንቲ ዕጻፍ ካብኣ ኣትሪፈ ምሳይ ይሕዛ ኣብ ገዛ። ኣብዛ ትርኣሰይ ገይረያ። እታ ካልእ ድሃቡኒ ከኣኒ ኣብኡ ኣቢለያ። ሕጂ እስቲፋኖስ ጠፊኡ ቀንዩ ክልተ ሰባት ሒዞሞ ይመጹ ወክድባ። ሕጂ እንታይ ክወስድ ይመጽእ? ክዳውንትን መጽሓፍቲ ድመልአት መጽሓፍ 40 ብ40 ትኸውን ሳንዱቕን ካብ ገዛ። ኣንስቲ ናይ ውራይ ገለ ክገብራ ኢለን ኣብኡ ተኣኻኸባ ነይረን፣ ብድሮ እዩ ነይሩ። ምስ ኣበላ፣ "እስኻ ክሽፍት ኢኻ" ኢለን፣ "ነዚ ግደፎ፣ እንታይ ኢልካዮ ኢኻ? መን ክቦ? ክዳና ይቦ ዋላ ገለ ይቦ?" ነዛ መጽሓፍ ዝመልአት ሳንዱቕ ንዓይ፣ "ኪድ እዚኣ ሕሽካ እታ ብሽግለታ" እኒኦም እዮም ገዲፎም፣ እንተን ብሽግለታ ኣብቲ ዓዲ ውጽእ ኢሉ። "ኪድ ሒዝካየን እዘን ብሽግለታ፣ ኣብታ ብሽግለታ ኣብኡ ውሰደን" ይብለኒ። ኣነ ኸኣ እንዳፈራሕኩ ቆልዓ ኮይነ ኸኣ በቲ ከይሃርመኒ ኢለ ኸኣ እንዳጎየኹ ከይደ ኣብታ ብሽግለታ ገይረያ ባው ኢለ ከይደ ኣነ። ንሳቶም ነታ መጽሓፍ ሒዞማ ከይዶም፣ 40 ብ40 ናይ መጀመርያ መጽሓፍቲ ዝመልአት ናይ ህዝባዊ ግንባር ንብረት እሳ እያ። ካብ ገዛ ክብገስ ከሎ። ሽዓ ምስ ከደ፣ ክኸዱ ከለዉ ሕጂ ንዓይ እንታይ ይብለኒ? ንዓ ብለኒ። ዝኾነ ነገር፣ ዝኾነ ነገር ኣነ ዝፈልጦ፣ ኣነ ዝለኣኩልካ ተዘይኮይኑ ማንም ነገር ከይተብል ካብ ሰብ ህደም ብለኒ። ድሕሪ ክንደይ ሕጂ ኣጋጣም ኣቦይ ወላዲየይ ኮንትራክተር ስለ ዝነበረ ንጎንደር ይኸይድ። ኣብ ጎንደር ወደይ ከምህሮ ኢሉ ንዓይ ንሓብተይን ጎንደር ወስደና። ኣብ 72 ከበርቴ ብርሃነ ኣብርሀ ኣብ ጎንደር ሓንቲ ሲነማ እያ ደላ፣ ናቶም እያ ነይራ። ብርሃነ እውን ነይሩ። ምስኡ መን ነይሩ? ዘሙ ተኽሎም ብረምበራስ ሃይለ። እዚ ሰብ እዚ ኣብ ናይ ተኽለ ጋራጅ ዝበሃል ወዲ ላምዛ ኣብቲ ጋራጅ ኣብኡ ምስኡ ክሰርሕ ተኽሎም ወስደን። ሕጂ ተኽለ እዚ ናይ ውድብ በየን ጀሚሩ መስለካ? ብሑመራ ገይሩ ብመተማ ገይሩ ንጎንደር ኣቱ። ናይ ውድብ ተጋድሎ ሓርነት ብምሉኣቶም ናይ ተጋድሎ ሓርነት ነቲ ዓዲ ቅልጥ እዮም ዝገብርዋ። ቅልጥ ምስ ገበርዋ ትኽ ኢሎም ኣበይ መፁ? ኣባና ኣብ ጋራጅ መፁ። ሕጂ ናይ ወባ ድርጅት ዝበሃል ኣብቲ ግዜ እቲ በረኸት ድብሎ መካኒክ ነይሩ። ሕጂ ምስ ተኽለ ጌለሚካኤል ዓብዪ ርክብ እዩ ነይርዎም። ተኽለ ከዓኒ ምስቲ ውድብ ናይ ተጋድሎ ሓርነት ኹን ዋላ ናይ ህዝባዊ ሓይልታት ኹን ክትብሎ ኣይትኽእልን ኢኻ። ኣብቲ ግዜ እቲ ውሩይ እዩ ነይሩ እሱ ምስኣቶም። ኣይድፈርን እዩ፣ ነዊሕ እዩ፣ ጉልበቱ ሓያል እዩ። በቃ ንተኽለ ማለት ዝዛረቦ ሰብ የለን። እዞም ናይ ባህር ዳር ፖሊቴክኒክ ትምህርቲ ቤት ዝነበሩ ተምሃሮ፣ ኣብቲ ዓዲ ዝነበረ ብዛዕባ ናይ መሳፍንቲ ስለ ዝነበረ፣ ኣብኡ ከዓኒ እዞም ናይ ኢኣፓ፣ ሜኤሶ፣ ገለመለ ዝበሃሉ ንሳይ ስለ ዝነበሩ፣ እቲ ዓዲ ሕንፍሽፍሽ ኣትዎ። ድሓር ደቂ ሑመራ ኣትዮም እንድሕር ተባሂሎም፣ እሶም ብኣውቶቡስ እዮም ዝመፁ። እቲ ኣውቶቡስ እንታይ እያ ትብል ምሰካ? ናይ በረኸት መንግስተኣብ እናሃለ 40 ሰባ ትብል ደርፍታት ናይ በረኸት መንግስተኣብ ህቡብ ነበረ፣ ንዑ እንዳደረፈት ትመፅእ። ልክዕ ጎንደር ትኣቱ ከለኻ፣ ሎሚ ተራ ተራ ማይን ኣደራ ትብል ከዓኒ፣ ህብብቲ ደርፊ ነበረት ኣብቲ ግዜ እቲ ከዓ ናይ ኣምሓሩ ከዓ ትደርፍ። ሕጂ እቲ ዓዲ ሕንፍሽፍሽ ምስ ኣተዎ፣ ኣባና እንታይ ይገብሩ ሕጂ ኣብቲ ቤት ትምህርቲ ምውድዳብ ነምፅእ። ኢሳቅ ዝብልዎ ሓደ ወዲ ጉራዕ ደቂ ኣምሓረ ካባና ፍርዝን ዝበለ ስለ ዝነበረ፣ ብቐጥታ ከዓ እቲ ነገራት እራኸብ ስለ ዝነበረ ምስቲኣቶም፣ ምስ በዓል ኣያ ተኽለ ገለ ከዓ እራኸብ ስለ ዝነበረ፣ እሱ ሕጂ ንዓና መሪሕና ኣብቲ ቤት ትምህርቲ ሓደ ዝኾነ ነገር ሓይሊ ነርኢ። ሰይፉ ዝብልዎ ናይ ወክማ ሓላፊ ነይሩ፣ ናይ ወክማ ኣብ ኣስመራ፣ ወዲ ኣስመራ እዩ፣ ኣስመራ እዩ ነይሩ። ኣብኡ ኮይኑ ንዓና ብኣስመራ ስለ ዝፈልጠና፣ ብጽቡቕ ገይሩ ሕዘና፣ እሱ ንዓና ብጽቡቕ ገይሩ ምስ ሓዘና፣ እምበኣር ሕጂ ዝኾነ ነገር ህይወትኩም ከይተብሉ፣ ዝኾነ ክኸውን ከሎ ኣብዛ ናይ ወክማ ናህና፣ ፊት ጋራጅ ናህና፣ ኣብዚኣ ትኣትዉ። ናይ ኩዕሶ እዚ ማልያን ስረን ትገብሩ፣ ኣብዛ ሜዳ ከዓኒ ኣልዕል ቢልኩም ኩዕሶ ትጻወቱ እብለና። ሕጂ እሱ ለከስ ዝፈለጦ እዩ እቲ ኩሉ ነገር። ከምታ ድበላ ኣይሕና ዝኾነ ነገር ክኸውን ከሎ ንዓቢ እንዳጎየና እዘን ማልያ ትኽድን ክድን ቢልና ከምዚ ሜዳ እዩ ነይሩ። ኣብቲ ሜዳ ኩዕሶ ንጻወት፣ ንስፖርት ንሰርሕ፣ ገለ ነብል፣ መጺኦም ሪኦምና ኸዱ። ሓደ መዓልቲ ግን እንታይ ሓሲቦም ኣይፈልጥን፣ ንጎንደር ኣጨንቕ ምስ ኣበልዋ፣ ኩላ ምስ ተጨነቐት፣ 13 ኤርትራውያን ፈራዶ ወይ ኣብቲ ቤተ መንግስቲ ዝሰርሑ ኣመሓደርቲ ገለ ነበሩ። ነዞም 13 ቀትሪ ሰዓት 2 ንብምልኦም ቀቲሎም ኣብ ትግሬቶ ጽዒኖም ለማልሞ ዝበሃል በዚ ጉሒፎሞም መጺኦም። ነቶም ኤርትራውያን። ነቶም ኤርትራውያን። ተኽለ ዓቕሉ ጸቦ በቃ ንዓና ሓሓኒቑ ድርብየና። ሕጂ ምስኡ ድራኸብ ገርክኤል ድብሎ ወዲ ሃዘጋ ኮማንደስ ነይሩ። ቲፍ ቲፍ እንዳለ መጺኡ ሓሪቑ ተኽለ ኢልዎ፣ "ሳ ናይ ነብስኻ ግበር። ብዛዕባ እዞም ኣሕዋተይ ኤርትራውያን ግን ኣነ ድገብሮ ኣለኒ" ኢሉ ከይዱ ኣላታን የብላን ብተኹሲ ገይሩ ኣቢሉ ነብሱ ኸኣ ቀቲሉ። ገርክኤል ኮማንድስ። ምስ መን እዩ ሕጂ? ምስቶም ኣምሓሩ ጦር ሰራዊት ድዩ ዋላ ምስ ፖሊስ ድዩ ዋላ ምስ መን ምዃኑ ነቶም ንዑ ድሃረሙ ማለት። ምስቶም ቀተልቲ። ምስቶም ቀተልቲ። ሕርቃን እዩ። ንዓና ግን ተጠንቀቑ፣ በብደለኹሞ ነብስኹም ኣውፅኡ ኢልና። እሱ ተሃሪሙ ብድኾነ ግን ሃዘጋ ተቐቢሩ ማለት እዩ። ተኽለ በዚ ኣይደቀሰን። ብድሕሪኡ እዚ ክስታይ ምስ ኮነ ብርሃነ ይእሰር ማለት እዩ። ሕዝዎ ብርሃነ። ብርሃነ ብርሃን። ብርሃነ ብርሃን። ተኽለ ሽዑ እንታይ ይብል? ታክሲ ነይራቶ፣ ሓንቲ ታክሲ ኦፔል። በስ ኣስመራ ምኻድና ስለ ዘይተርፈና ክረምቲ ኮይኑ ትምህርቲ ተዓጽዩ። ስለዚ እስኻ ነብስኻ ተውፅእ፣ ጽባሕ ኣብ ቤት ትምህርቲ እንድሕር ኬድካ ከጥፍኡኻ እዮም ይብለኒ። ነብስኻ ውፅእ እደልዩኻ ኣለዉ ይብለኒ ንዓይ። እዋ፣ ኣነ ዳ እንታይ ገይረ እዮም ተልክዎ፣ ናይቲ ኩዕሶ ንፃወቱ፣ ናይቲ ነብሎ፣ ናይቲ ስታይ ትኾነ ንዓኻ ደልዩኻ ኣለዉ፣ ተጠንቀቕ ይብለኒ። ነቦይ ምስ ነገርኩ፣ ኣቦይ ኣውቶቡስ ቀጥታ ኣብቲ ኣራዳ ዝበሃል ኣሎ ኣውቶቡስ፣ ሓንቲ ሰታይ ኣውቶቡስ እያ ነይራ። ደባርቕ፣ ዛሬማ፣ ጸለምቲ፣ ክሳዕ ሽረ ሸራሮ ሸፋቱ እዩ ማለት፣ ሸፋቱ እዮም ዝበሃሉ፣ ተጋደልቲ እዮም ማለት እዩ። ሸፋቱ ይበሃሉ፣ ኣብኡ ብምልኦም መሊኦም። ኣጋጣሚ ኣውቶቡስ ብኣዲስ ኣበባ መፅያ ጠጠው ትብል። ኣነ እውን መፅእ መምህር ክብሮም ድብሎ ወዲ ዓድና፣ ንዓይ ዓብ ሓወይ ማለት እዩ፣ ዓብ ወዲ ገዛውትና፣ መምህር ክብሮም ድብሎ ኣጋጣሚ እሱ ኣብኣ መፅእ፣ ኣብታ ኣውቶቡስ ፀንሓኒ። ፍር ኢሉ ወሪዱ፣ ሕልቕ ቢሉ ስኻ፣ በየን መፂኻ ብለኒ። እዋ፣ ኣነ ደኣ ኣብዚ እንድየ ዘለኹ፣ 2 ዓመት ገይረ ኣብዚ ሲ ከምዚ ኢለ፣ ሕጂ ግን ከምዝን ከምዝን ኮይነ፣ ኣፈይ ዕብስ ኣብለኒ። ደይብ ኣብታ ኣውቶቡስ ኢሉ ሰቕለኒ። ኩላ ካቦት ዝገበረት እያ። ኣይዛረቡን እዮም፣ እኳ ኢለ ዝገበረት፣ ካቦት ዝገበረት እያ። ኩላ እዛ ኣውቶቡስ ንዓና ሒዛ ሰታዮ፣ ትኽ ኢላ ዓዲ ኣርቃይ ሓዲርና። ኣብኡ ሓዲርና፣ ንግሆ ተሲእና፣ መፂና፣ ኣስመራ መፂና፣ ዓዲ ኋላ ምስ በፃሕና፣ ኩሎም ወሪዶም። እታ ንዓይ ሒዛ እንዲ መፀት። ኣነን መምህር ክብሮምን መምህር ተኬ ድብሎን ሰለስቴና ጥራይ ተሪፍና። እቲ መምህር ተኬ ኣብ መንደፈራ ወሪዱ፣ ንክልቴና ሓጃ ኣስመራ ኣትያ እታ ኣውቶቡስ። ነስመራ እዩ ዕላማኣ ነይሩ። ነስመራ ዲና ንመፅእ ዘለና። ሰታይ ኣውቶቡስ ዝትንክፋ ኣይነበረን። ዋ ቁሊሕ ኣይብልዋን እዩ። ትኽ ኢልና ኣስመራ ኣቲና፣ ወርሒ ጥሪ ቢሉ ይመስለኒ ጌጋ ክልኣለይ፣ ውግእ ሕድሕድ ብሃዘጋ፣ ሃዘጋ መፅዩ። ብርቱዕ ተኹሲ ውዒሉ፣ ደሓር ቲፍቲፍ እናበሉ ሓደ ሓሙሽተ ሽዱሽተ ኮኑ ፉል ጃኬት ተኸድኑ፣ ትኽ ኢሎም ኣብ ቤት ትምህርቲ መፁ። ኣብቲ ዓዲ ሽማግለ በቲ ርባርባ። ደሓር ኪድ ኢሉ፣ እዚ ኩሉ ተምሃራይ ኣብ ከብዱ ጸኒሕዎ፣ እቲ ናይ ምንቅስቃስ ገድሊ ገለ ሽዑ 74 ሲ ሰብ ውሕዝ ነይሩ እዩ። እዚ ምስ ኮነ፣ እንዳ ጎይና ኪድ ምስ በልና፣ ድራር ድብሎ ወዲ ወኪ ድባ ድራር ሰሎሙን ብሬን ሒዙ፣ ተስፋ ህይወት ናይ ህዝባዊ ሓይልታት፣ ካልእ ካልእ ኮሚታት ኣብኡ ነይሮም። ሕጂ ድራር ፈልጠኒ ስለ ዝኾነ ንዓይ፣ ሕጂ ምስ እስቲፋኖስ ግን ኢድን እግርን ይለኣኽ ነይሩ። ኣትሊስት ከዓ ምስኡ ይወፅኡ ንሜዳ። ብሬን ዓጢቑ ከዓ ሽዑ መፅዩ፣ 74። መልእኽቲ ኣለኒ ናባኻ፣ ፅባሕ ዓደብስሉስ ኣንጊኻ ትመፅኣኒ ብለኒ። ኣረ ኢለ ኣንጊየ ዓደብስሉስ ኪድ ተልኩ፣ ተስፋ ህይወት፣ እሱ፣ ካልኦት ተጋደልቲ ገለ ፀንሑኒ። ኣንሒና ህዝባዊ ንበሃል፣ ኣብ ባሕሪ ኢና ዘለና። ኣብ ደቂ ባሕሪ ኢልካ ዝኾነ ነገር ክትመፃና ትኽእል ኢኻ። ብዛዕባ ናይ እስቲፋኖስ ከዓ ጥዕንኡ ፅቡቕ ኣሎ፣ ርኸበለይ ስለ ዘለኒ ረኺበካ ኣለኹ ብለኒ። ኣረ ኢለዮ ናብኡ ኸይድ፣ ድሕሪ ክልተ ቅነ ፀኒሖም ኣብ ሽንድብሉቕ ሓይልታት፣ ሙሉኣት ናይ ህዝባዊ ሓይልታት መፅየን፣ ናይ በርሀ ፃዕዳ ሓይልታት ማለት እዩ። ሕጂ ገነት ድብሉዋ ጓሎም ወይ ኣብቲ ግዜ እቲ ተጋዳሊት ናይ መጀመርያ ኣነ ድረኢኽዋ እሳ ነይራ። ንዓኣ ንኾን ከምኡ ክንረክብ ኢልና ኣብኡ ተኸድና። ብሙሉአን ሓይልታት ኣብኡ ፀኒሐናና። ሓሓኒቖም ስዒሞም፣ እቶም ኣብ ጎንደር ኣነ ድፈልጦም ነበርኩ መንእሰያት ተጋደልቲ ኮይኖም ኣብኡ ፀኒሖምኒ ብረት ዓጢቖም። እዚ ኢሳቕ ድብለካ ናይ ኤምዳድ ናይ ህዝባዊ ግንባር ኮይኑ ከም ዘሎ ይነግሩኒ። እቲ ኣብኡ እተሃርመ ማለት እዩ። ኢሳቕ ኣሎ፣ ኢሳቕ ኣሎ። ከምዚ ኢሉ ኣሎ። ሕጂ ግን ኣሒና እንቋዕ ረኸብናካ፣ ብዛዕባ ካልእ ብልሓን ወዘይገድስ፣ ቀስ ኢልካ ግን ኣብዚ ናህና ድለኣኽ ኣሎ፣ ክንልእኸካ ኢና፣ እንዳተለኣኽካ ምስ ሰባት ከይተራኸብካ፣ ከይፈለጠካ ሰብ ከምዚ ጌርካ ምሳና ትኸይድ። እሞ ሕራይ ኢለዮም፣ ኣነ መፅእ። ንመፅእ፣ ድሕሪ ቁሩብ ግዜ ኣብታ ጎቦ ዓደብስሉስ ንምድሪ ዜን ገጻ ትጥምት፣ ብሙሉኡ ነዚ ህዝቢ ካብ ኣስመራ ድመፀ፣ ካብ ገለ ድመፀ፣ ካብ ገለ መፀ፣ ብሙሉኡ ኣኼባ ገይሩ መግለፂ ይህብ። ብዛዕባ ናይ ህዝባዊ፣ ብዛዕባ ኣመሰራርታዊ፣ ብዛዕባ ኣካይድኡ ገለ ኩሉ ይህብ። ኣብኡ ሽዑ ኢሳያስ ኣሳቲፍና ንቤት ትምህርትና መፂና ነንገዛና ማለት እዩ። ናይ 74 ኣብዚኣ ካብ ናይ ጎንደር፣ ካብቲ ናይ መጀመርያ ናይ 72 ኣብዚ ፍፅመልካ። ካብዚ ኣነ ድፈልጦ። ሽዑኡ እስኻ ምስ መን ኢኻ ትራኸብ ነይርካ? ብድሕሪኡ ኸ እንታይ ዓይነት ስራሓት ሰሪሕኻ? ኣነ ሕጂ ኣብዚ ግዜ እዚ ኣብቲ ክብገሱ ከለዉ ተስፋይ ምሕረተኣብን እዚኣቶም ንዓይ ድለኣኹለይ ድኾነ ነገር ድመፀኒ መላእኽቲ ከም መድሃኒት፣ ከም ገለ፣ ካብ መምህር መስመር፣ መምህር መስመር ወዲ መንሳዕ፣ እሱ ናብኡ መፅእ መልእኽቲ ንዓይ ፅዋዓኒ፣ ብሽግለታ ገይረ ትኽ ኢለ ኣብቲ እተባሃልኩ ዓዲ ኣቦይቶ ድዩ፣ ዓዲ ንፋስ ድዩ፣ ዋላ ሸጊርኒ ድዩ፣ ብሽግለታ ገይረ እብፅሐን። ብተዋህበኒ። ካብኡ ዘምፃእዎ መልእኽቲ ከዓኒ እንታይነቱ ከይፈለጥኩ ንዕኡ ይህቦ። ሕጂ እቲ መምህር ወዲ መንሳዕ እዩ፣ ምስ ኣስመራን እዚ ባከረኒ፣ እዚ ደቂ ከበሳን የዋሂድ እዩ ነይሩ። ከምዚ ገይሩ ክብል፣ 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 ክብል ሽዑ 74 ተወዲኡ 75 መፅዩ። 75 እታ ዓርቢ ምሸት ኣስመራ ተኹሲ ኸውን፣ ቀዳም ንጎ ኸዓ ህልቂት ናይ ወኪ ድባ። ትኽ ኢሎም ወታደራት ካብ ዓዲ ሰጉዶ ጫፍ ክሳብ ዓዲ ኣበይቶ ጫፍ ተሰሪዖም ትኽ ኢሎም እዮም ዝመፁ። ሕጂ ማይ ይሃርም ነይሩ ሽዑ፣ ዒፍዒፍታ ግመ ከምዚ ናይ ባሕሪ ኮይኑ ሽፍን ኢሉ ነይሩ። ክፍት ክብል ከሎ ትሪኦም። ሽፍን ክብል ከሎ ኸዓ ዳርጋ ብጥቓኻ መፁ። ክብሉ ክብሉ ብዛ ዲጋ ዓድና ብፅሕ ክብሉ ከለዉ፣ ኣሒና ጫፍ እያ እታ ገዛና ነስመራ ገዛ። ሕጂ ገርመካ ንግሆ እዩ ነይሩ፣ እታ ሓንቲ ጫማ ዶች ናይ ኣዲስ ኣበባ ነይራ፣ ወዲአያ። እታ ሓንቲ ግን ከይወደኹዋ ከምዚኣ ገይረ። ዓይነ እንዳሓሱ ክርኢ ወፅየ። ወፅየ፣ እዚ ኩሉ ሰብ የማን ጸጋም ከምዚ ዓቕሉ ጸቢብዎ እዩ፣ ገለ ይርኢ፣ ገለ ይሃድም፣ ገለ የብል ነይሩ፣ ከምዚ ዓቕሉ ጸቢብዎ። እዞም ወተሃደራት ትር ኢሎም ጸለሎ መስሉ እዮም መጺኦም። ልክዕ ኣብዛ ልዕሊ ማይ ኣስመራ ምስ ወጸ፣ ሽጉጥ ኣውጽእ ኣቢሉ፣ ሓደ ሽጉጥ ይኹን ካላሽን ይኹን ኳሕ ምስ ኣበለ ብረት፣ ካብ ጫፍ ዓዲ ሰጉዶ ክሳዕ ጫፍ ዓዲ ኣበይቶ ሓዊ ተዘሪእዋ እታ ዓዲ። ገዛ ከይኣተኹነ፣ ሕጂ እታ ገዛና ኣብዚ ታሕቲ ኮይኑ፣ እዚ ዓቐበት እዩ ንቤተ ክርስቲያን ትከይድ። ሕጂ ምሳይ ተስፋማርያም ከበደ ድብሎ ወዲ ሓበረ፣ ወዲ ሓወቦይ፣ ተስፋማርያም ከበደ፣ እሱ ገዝኡ ኣይኣተዎን ጸኒሑ፣ ፍቲ ኣብኡ ኮይኑ ክርኢ፣ ኣነ ኣብታ ገበላና ኮይነ ክርኢ ጸኒሐ፣ ምስ ካልእ ሰብ ኮይና፣ ጉያ ነዚኣ ንወጻ። ኣብዚ ሕጂ እቲ ጠይት እንታይ ክብለካ እየ? ተመልከተለይ ነይሩ። ነቲ ሰላማዊ ኢና፣ እዩ። ንኹሉ ሰላማዊ ትበል፣ ጥሪት ኣይትበል፣ ገለ ኣይትበል፣ ብኾነ። ኦይ እናልና ኣብታ ደገ ሰላም ቤተ ክርስቲያን ንኣቱ። ቤተ ክርስቲያን መሊኡስ፣ ደገ ሰላም መሊኡስ፣ ከምዛ ቦርታ እዚኣ ትሪኣ ኣለኻ። ዓቢ ሰብኣይ ኣቦይ ጸጋይ ወልደየሱስ ዝብልዎም ዓቢ ሰብኣይ ጎረቤትና እዮም። ኣብኣ ተጸጊዖም እሶም ፍርቂ ጎኖም ርእሶም ንደገ ርኢ፣ እቲ ነብሶም ከኣ ንንዮ ገጾም። ሕጂ ንሕና መደብ ነይራ ኣብኡ። ኣብቲ ቤተክርስትያን እዚ። እታ ደገ ሰላም መደብ ነይራ። ንምዕራብ ገጸን ጥምታ መደብ ኣለዋ ክሳዕ ሕጂ። ህንጻ ቀሺ ተምነዎ፣ ዘርማርያም ተስፋይ ዝተረኸ ማለት እዩ። ኣነ፣ ተስፋማርያም ከበደ፣ ክልተ ሰብ ከኣ ነይሮም ደይዝክሮም፣ ኮፍ ኢልና ኣብኡ። ሕጂ ኣቦይ ጸጋይ እንታይ ይብለና? ፍስሃጽዮን ወደይ፣ ንሕና እግሪ ኣለና፣ ኣብዚ መጺኦም ክቐትሉና እዮም፣ ኪዱ ህደሙ ይብለና። ኣንሒና ብኣ ብጥግ ኢልና ክንሃድምን፣ እሶም በየን ጸኒሖም በዚኣ መጺኦም ኣርኪቦም ክትኩሱን፣ ነቦይ ጸጋይ ናይ መጀመርያ በኹሉ እዩ ተሃርሞ። ኣብዚኣ እዩ ሃይ ክብል ከሎ ኣቦይ ጸጋይ ሰሚዕኻ። ኣብኡ ኣለኹ እንዶ፣ ሃይ ክብል ከሎ እሱ ቅድምን ድሕሪት እንዲና ንሃድም፣ እቲ እግርኻ ኣብየካ እዩ። ሕጂ ኣነ ካብቶም ቁሩብ ማእኸላይ ኮይነ ጥር ኢለ ምስ ከድኩ፣ ኣቦይ ጸጋይ ሃይ ምስ በለት፣ እታ ተኹሲ ምስ ኣበለት፣ ሽው ኢልና ሒና ንኣቱ። ሕጂ ሒና ንዓና ክንሃድም ኮልና ምስ ረኣዩና፣ ዝግ ኢሎም ደቂሶም ማለት እዩ። ዝግ ኢሎም እንዳርኤናዮም፣ ኣብ ትሕቴና እዮም። ደሓር ብግስ ኢልና ኸይድና ኸውን ምስ በልና፣ ረግ፣ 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 ረግ ብሎ ንዓና ጎይና ኣይከኣሉን ወይ ኣብሎ ኣይከኣሉን። በዚ ከኳልሙና ኢሎም ግዲ ኮይኖም፣ ሽባኸ ነይራ ዓበይቲ፣ ጸድፊ ኣላ፣ እታ ኣስካላ፣ ኣስካላ እታ ንቤተ ክርስቲያን ንምዕራብ፣ ብኣ ህትፍ ኢልና፣ ህትፍ ምስ በልና፣ ዘርማርያም ሕጂ ውይ እናበለ ኣብተን ኣብኣ ዘለዋ ህድሞ፣ እንዳ በዓል መምህር ሃፍቶም ዝበሃል፣ ካባና ፍልይ ኢሉ ኣቱ። ካባና ፍልይ ኢሉ ኣትዩ፣ ኣሒና ትኽ ኢልና በቲ ቁልቁል ወሪድና፣ እዚ ድሕሪ ዓዲ ዘሎ ሕዛእቲ እዩ ነይሩ። ኣብኡ እዚ ኩሉ ሰብ ዛሕ ኢሉ እንዳበለ፣ እንዳሃደምና፣ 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 ማይ በላ ንበጽሕ። ንዓዲ ቆንጺ ንምዕራብ፣ ንምዕራብ። ኩሉ ሰብ ብምሉኡ። ሕጂ ኣጋጣም እዛ ርባ ክንሰግራ ክንብል ከለና፣ ክብሮም ዘበን ካብ ገዝኡ ክወጽእ ድዩ ዋላ እንታይ፣ በዚ እዩ ተሸርቲቱ፣ ደም ጥራይ እዩ ዝፈስስ እዩ። መጀመርያ ምሳኻ ነበረ። መጀመርያ። ፈስስ፣ መጀመርያ ምሳይ ዝነበረስ ካብ ገዝኡ እዩ እሱ። ሕጂ እዚ እዩ ትፈስስ። ሕጂ ሓንቲ ሰብ ሻሽ ነይሩ ኣብቲ መንገዲ ኣምጽእ ኣቢላ እንካ ኢላ ሻሽ ትቦ። እታ ሻሽ ከምዚኣ ገይርዋ ሃዲምና ዓዲ ቆጽሊ ንኣቱ። ኣብ ዓዲ ቆጽሊ ምስ ኣተና ኩልና ንፈላለ። ፋሕፋሕ ንብል። ገለ ቤተሰቡ፣ ገለ ብገለ፣ ገለ ኮይኑ ኣብኡ ውዒልና ሙሉእ መዓልቲ ሰዓት 5 ናይ ምሸት ንዓድና ክንምለስ ንዑና ኢሎም እቶም ዓበይቲ ነበሩ፣ ኣንስቲ ነበራ። ኣኪበናና ቤት ትምህርቲ ዓዲ ቆንፂ ምስ በፃሕና ሓይልታት ብድሕሪት መፅየን ዘብዘብ እንዳበላ እንዳኸዳ ወክድባ ንመጀመርያ በዚ ምዕራብ ውላዕ፣ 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 ውላዕ ኢሉ ዝህድሞታት ክነድድ ንሪኦ ማለት እዩ። ሓይልታት ሕጂ ናይ መን እየን? ናይ ተጋድሎ ሓርነት እየን። ናይ ተጋድሎ ሓርነት። ወ፣ ብባርካ መፅየን ንምድሓንኩም ድየን? ንምድሓን ህዝቢ ግን ፀሓይ ምስ ዓረበ እዩ። ፀሓይ ምስ ዓረበ ኮይኑ። እቲ ድቕተል ተቐቲሉ፣ እቲ ድብል ኣቢሉ፣ እቲ ድሃድም ሃዲሙ እዩ። ሕጂ ሕና ኣደይ፣ ኣቦይ፣ ሓወይ፣ ስድራይ ድብል ኩሉ ድበኪ እምበር እንጀራ ድበልዕ የብልናን። ተመለሱ ኢሎም ሽዑ ንዓ ካብቲ ቤት ትምህርቲ ዓዲ ሰጉዶ፣ ብዓዲ ቆንፂ ብምሉእ ነዚ ህዝቢ ፃዕዘጋ ትወርዱ። ተዳልዩልኩም ኣሎ ገዛ፣ ምግቢ፣ ፃዕዘጋ ትወርዱ ወክድባ ኢሎምና። ተኸብኪብና ንፃዕዘጋ። እንደገና ተመሊስኩም። ንፃዕዘጋ። እዚ ኩሉ ካብ ዓዲ ሰጉዶ ድሃደመ፣ ካብ ወክድባ ድሃደመ፣ ካብ ካልእ በዚ ቁሸተ ገለ ድሃደመ፣ ድሃደመ ኮታስ ኩሉ ድሃደመ ሰብ ኣብ ፃዕዘጋ ወክድባን ንበይንና ዓዲ ሰጉዶ ወክድባን ኣብኡ ኣቲና። ኣብ ዓዲ ቆንፂ ሕጂ ኣብ ፃዕዘጋ ዓዲ ቆንፂ ተን ከባቢ ዘለዋ ዓድታት። እወ፣ ድሕሪ ዓድና። ተጋደልቲ ድዮም ነይሮም እሞ ሽዑ? ተጋደልቲ ተጋድሎ ሓርነት። ተጋድሎ ሓርነት። እወ፣ መዓት ምዑታት። ሕጂ ኣብ ፃዕዘጋ እንዳ በዓል ኣቦ ቀሺ ዓጋብር ዝበሃል ሰለስተ ህድሞ እዩ። ኣብኡ እዚ ኩሉ ቅሽሻይ ቀሪቦም ወክድባ ኢሎምና። እኽልኹም፣ ማይኩም፣ ኩልኹም ኣብዚ ኣለኩም፣ ኣይትሸገሩ። ጥሪትኩም ከኣኒ ኣብ ሕዛእቲ። እተን ሒዙ ድሃደመ ሰብ። ብዛዕባ ካልእ ከይትሽገሩ ኣብዚኣ ሕደሩ ኢሉና፣ ሕራይ ኢልና፣ ኣብኡ ሓዲርና። ኣነ መስፉን ገብረዝግን ገብሩ ገብረዝግን ክልተ ሰብ ሕጂ እንዳ ኣባሓጎይ ስለ ዝኾነ እንዳ ኣባሓጎይ ሒዘዮም ከይደ። እቲ ዓዲ ሽዑ ምናልባት ምሸት ውልዕ ውልዕ ይብል ነይሩ ኢልካ እሞ። ኣንዲዶሞ ነይሩ፣ ኣንዲዶሞ ነይሩ። ኣዳሙ እዩ ድነድ። ህድሞ እዩ ድነድ ነይሩ። ብሸነኽ ምዕራብ ዘሎ ህደሙ። ኮነ ኢሎም እዮም ዘንዱ። ኮነ ኢሎም፣ ኮነ ኢሎም። ነቲ ሰብ ክሃስዩ ሽዑ እዮም ሃስዮም ጃ። እታ ማህሰይቲ ሽዓ እታ ናይ ሰዓት 5 ናይ ምሸት ሽዓ እዘን ገዛውቲ ድነዳ ዘለዋ። ቅድሚኡ ብንግኡ ሰብ እንዳቐተሉ መፂኦም። ብንግኡ። መዓት ካህናት እዮም ሞይቶም። ጭዋታት መይቶም፣ ካህናት ኣብ ሰንበት እዮም መይቶም። ንፅባሒቱ እንደገና። ንፅባሒቱ እዩ። እቲ ዝኸፍአ ፅባሒቱ እዩ። ኣበይ ክመፅኣካ። ሕጂ ኣንሒና ፃዕዘጋ ሓዲርና ተጨኒቕና ንግሆ እንዳበልና ሓደ ክልተ ጠርበሽ ጠርበሽ ኢሎም ገለ ድመለቑ መፂኦም ዓድና ኩላ መይታያ ተቐቲላያ ከምዝን ከምዝን ገዛውትኻ በተን ናይ ምዕራብ ዘልኩኻ ከምዚ ነዲዱ። ሕጂ ኣብ ደለኹሞ ፅንሑ፣ ተመፅኹም ስድራ ኣብዚ ተደይመፅኹም ከዓኒ ኣብ ደለኹሞ ፅንሑ ኢሎምኹም ተባሂልና መልእኽቲ መፃና ማለት እዩ። እዚኣ ተቐቢልና እዚ ኩሉ ሰብ ከምዚኣ ኢሉ እናተፀበና ከለና ፋዱስ ትኸውን ነፋሪት መፅያ፣ ጀት ነፋሪት መፂኻ ንፀዓዘጋ ሓመድ ግበረና። ካብኡ ሃዲምና ኸዓ ንዓዲ ወርሒ ሰብ፣ ንፅላለ፣ ንዓዲ ሓንስ፣ ንዓንሰባ ገፅና ኸዓ ከምዚ ኢልና ኸድና። ሕጂ እቲ ሰንበት እቲ ሰብ ዓቕሉ ምስ ፀበቦ ምስ ተዓፀወ ኣብቲ ቤተ ክርስቲያን እዝግዮ ክብል ምስ ጀመረ ቀዳማይ ደረጃ ኣብታ ሽባኻ ሸውዓተ ድዮም ሸሞንተ፣ ካልኣይ ደረጃ ልብሲ ዝለበሱ በታ ድሕሪ ብሸነኽ ሰሜን ኣብኣ ኣብታ ከውሒ ከዓኒ ከምኣ። ድሓር እቲ ሰብ እግሪ ኣውፅኒ ድወፅእ ወፂኡ ብምሉእ ካህናት እዮም ቀቲሎም እዚኦም። ካህናት ብምሉእ ሃዲሙ ሽዑ እቲ ሰብ ዓዲ ሰጉዶ መፂኡ። ጠቕላላ ክንደይ ይኸውን እዩ ወክድባ ጠፊኡ? ምናልባት ሓደ 80 90 ይኸውን ንብል ኣብቲ ግዜ እቲ። ካልኣይ ይብሉ፣ ቆልዓ ይብሉ፣ ሰበይቲ ይብሉ፣ ካህን ይብሉ። ደርከበ እዮም። ምስ ልብሶም እዮም ንካህናት ደቐትልዎም ነይሮም። ምስ ልብሶም እዮም እቶም ካህናት። ሕጂ ኣነ ብኸመይ ኣረጋጊፅካ ተልካ ድሕሪ ሳልስቲ ንክመፅእ እየ። ኣደይ ሓራስ ገዲፈ ኣብ ገዛ ናይ ክልተ ቅነ ሓራስ ኣይሃደመትን። ኣሕዋተይ ከዓ ንኣሽተይን ከዓ ኣይሃደማን። በይነይ ኣነ ወፅየ። ሕጂ ዓዲ ሰጉዶ ብምሉኡ ኣብዚ ምስ ሃደመ እቲ ሰብ ነደይ እዚ ሓወቦይ ኣቡን እስቲፋኖስ ተስፋይ ኣብ ሓወቦዩ እሱ ኣቦና እዩ። ነደይ ምስ ሓራሳ ካብ ኣስመራ መፅዩ ምስ ሰበይቱ ምስ ደቁ ምስ ኩሎም ነቶም ስድራና ነደይን ሒዞማ ኣብዚ ዓዲ ሰጉዶ መፅዮም። ኣብዚ እንዳ ኣቦይ ኣርኣያ ብርሃነ እንዳ ሓወቦና ኣብዚ ምፅዮሞ። ኣብዚ መፂኦም በዚ ገይሮም ማይተመና ገዛ ስለ ዘለዎም ኣብ ማይተመና ይወሲድዎም። ሕጂ መዓስ እያ እዚኣ ርአ ሰንበት ወፂኦም ማለት እዩ። ሶኒ ውዒላ። ሶኒ ሰንበት ፍርቂ ለይቲ ኣኮይ ኮማንድስ ነይሩ ኣብዚ ኩና ዓዲ ሙሳ ደሎ ሕጂ እንዳሰገን ደሎ ትካል ገይሮሞ ዘለዉ ጣጥያ ዝበሃል ናይ ፃዕዘጋ ከበሳ ገለ ድብሎ ማል ሒዝና ወፂና ምስ ነበርና ሕጂ እሱ ከዓ ኣኮይ ከዓ ቀዲሙ ወፂኡ ነይሩ ኮማንድስ እዩ ዕጡቕ እዩ። ድሓር ኩሉ ስለ ዝፈልጥ ኣብ መንጎና ደቅስ እብህርር ስለ ዝነበርኩ ኣብ መንጎና ደቅስ ኢሉ ኣብዚ ኣኮይ ኣብዚ ወዲ ኣኮይ ኣብዚ ኣኮይ ኣብዚ ወዲ ኣኮይ ኩልና ኮይና ተን ማል ሒዝና ኣብኡ ንድቅስ። ፍርቂ ለይቲ ኣደይ ወደይ ወደይ ክትብል ሰምዓ ብሕልሚ ብድድ ኢለ ትስእ ቁሊሕ ቁሊሕ ተልኩ ደቂሶም። ካብኣ ድጎየኹ በቲ ጸልማት ለይቲ ኣይፈልጦ ኣይጥይቆ በዚ ኩሉ ጎልጎል ሰንጢቐ ትኽ ኢለ ኣብዛ ሕጂ ምምሕዳር ጻዕዳ ክሽታን ደላ ኣስሒት ነይረ። ትኽ ኢለ ኣብቲ ቀላሚጦስ እየ ኣትየ። በቲ ቀላሚጦስ ወገግታ እዩ ነይሩ። ቀስ ኢለ ሓሊፈ ትኽ ኢለ ድረኽበኒ ይፈልጥን ኣብዛ ምምሕዳር ናይ ጻዕዳ ክሽታን ክወግሓለይ ኣብኡ ኮፍ ኢለ ኣስሒት ነይሩ ጽግዕ ኢለ ብርህ ምስ በለ ካብኣ ድጎየኹ ትኽ ኢለ ኣብዚ ደቡብ ዓዲ መርዓውን ደብ ወክድባን ኣብኡ ውፅእ ተልኩ ዝተቆትሉ ሰባት ጸንሑኒ። ናይ ወክድባ ድዮም? ሕጂ ሓደ ሓወቦይ ኣብኡ ጸንሕ ማለት እዩ። ኣዋ፣ ደቂ ወክድባ። ጎረቤትና ወይ ኣዘራይ ገርላሴ ድብሎ ንዑ ላሊ ማለት እዩ። ሬሳታት። እወ፣ ሓደ ከዓ ተኽለ ሰንበት ከዓኒ ወዲ ሓወቦይ ወይ ከዓኒ ወዲ ሓወቦይ ከዓ ተኽለ ሰንበት ከዓኒ ሞይቶም ኣብኡ ሞይቶም ኣብኡ ቀቲሎሞም። እወ። ነጸላ የብሎም ገለ የብሎም። የብሎምን። ሕጂ ኣነ ሰንቢደ ንዕብሪ ምስ ኣበልኩ ተጠራጢረ ቅድም ርኢ ተበልኩዎም ልክዕ እሳቶም ሰንቢደ ብኡ ገይረ ትኺለ ንቤተ ክርስቲያን ተኸድኩ። እዚ ኩሉ ቤተ ክርስቲያን ብደም ሬሳ ጸኒሕካ። ሕጂ ካብኡ በሪረ ከዓኒ በዚ ሸነኽ ደቡብ ገይረ ትኽ ኢለ ገዛ እትው ተልኩ ገዛና ኣይተኸፍተ ኣይተተንከፈ ብጀካ እታ ወንዲ ሰብ ብሽገታ ናተይ እተወስደት የላን ካብታ ገዛ። ነቲ ደይ ድነበሮ እቲ ሓራስ ኮይና ኣብቲ ውሻጠ ነበርቶ ግንጽል ተበልኮ ካብ ጎንደር ደምጻኽዎ ቁሩብ ሰልድን ወርቂ ናታ ኸ ኣስተሊኒ ኩትሻ ገለመለ ኸ ኣብኡ ጸንሓኒ። እቲ ንእድለይ ሓራስ ተላዒሉ። ኣብኡ እንዲ ገይራቶ ግዲ ኮይናሲ ከይወሰደቶ። ነዚአን ከምዚኣ ገይረ ዓሚኸ ነተን ሰልዲ ገለመለ ገለ ሒዘ ውፅእ ክብል ከለኹ ሰይታ ተስፋይ እስቲፋኖስ ተስፋይ ሰይታ ሓወቦይ ማለት እያ፣ ኣደይ ማለት እያ። እሳ መፂኣ እንዳጎየት ምፅእ ኢላ፣ በይ መፂኻ ኢላሃኒ። በዚ እስኻ ደኣ ሜትካ እንዲኻ ኢልናካ ኣለኻ፣ እወ እምበኣር ኣዴኻ ብኣያ ተፀሊላ፣ ሕጂ ግን ኣነ ከይደ ነዴኻ ኣሎ ክብላ የብለን። እማን ክዚ ኸዓ እዚ ወርቂ ረኺበ፣ ሰልዲ ኸዓ እንከ ኢለ ይህባ። ስዕም ስዕም ኣቢላሃኒ፣ ናበይ ኢኻ ሕጂ ንዓናይ ምሳይ ትብል? ኖ፣ ኖ፣ ካብ ኣኮይ ሃዲመ ስለ መጻኹ ለይቲ፣ እሶም ከዓ ከይሽገሩ ናብኦም ክኸይድ እየ። ባሸውነ ቅድሚ ምብግጋሰይ ይቐብር ነይሩ ሰብ። ይቐብሩ ነይሮም። ሰብ ሽማ ንጉስ፣ ሰብ ሽንድብሉ፣ ሰብ ዳዕሮ፣ ክልተ ሰብ ከዓ ሰብ ወክድባ ነይሩ። ነቲ ሬሳታት ደልዑ። ይቐብሩ። ተጋደልቲ ከዓ ምስኦም ነይሮም። ሕጂ ኣብታ ድሕሪ ገዛና፣ ናህና በቲ ድሕሪ በዚ ክትራ፣ ሰይቲ ሓወቦይ ወዲቓ ትጸንሓኒ። ኡይ ክብል ከለኹ ሕዝ ዘብሉኒ። እዚ ሞተት እያ እሳ ኸዓ። እወ፣ መይታ ነብሰ ጾርሲ ተርቢያ። ህፃን ኣውፂኦም፣ እቲ ህፃን ንበይኑ፣ እሳ ንበይና። ካብ ከብዳ ኣውፂኦሞ። ዋ፣ ሕጂ ኡይ ይብል ኣነ ሽዑ። እቲ ዕሸል ግን ወፂኡ ካብ ከብዳ። እወ፣ ኣብዚ እቲ ቆልዓ በዚ፣ እሳ ኣብዚ። ሕጂስ ኣነ ኣውፂኣቶ ድያ ዋላ እንታይ ክፈልጦ ኣይክእልን። ዋ፣ እዞም ተጋደልቲ ሬሳ እዮም ዘለዉ። ሬሳ። እዞም ተጋደልቲ እንዳጎዩ መፂኦም ሕዝ ኣቢሎም፣ እንታይ ከ ሰይቲ ሓወቦይ ኣደይ ሽፍን ኣቡልኒ፣ በስ በዚኣ ጌርካ ትኸይድ ኢሎም ኣብኣ ሽዑ ኣታ ኩዕት ኩዕት ኣቢሎም ኣብ ኣፍታ ገበላ ቀቢሮም። እታ ነበረት። ምስ ዕሸላ። ኣብኡ ቀቢሮማ ምስ ዕሸላ። ንዓነ ኪድ ኢሎም፣ እንታይ ኣለካ ኣብዚ ሎሚ? እሞ ክዳን የብለይን፣ ኮበርታ፣ ክዳን ክወስድ ኢለዮም፣ ክዳውንቲ፣ ኮበርታ፣ ገለ ሒዘ፣ ነተን ጥሪት ናተይ ሒዘነ ንዓንሰባ ከይደ፣ ናብቶም ስድራይ። ብልቲ በዓልቲ እሳቶም ክደልዩኒ ስጋዕ ዝነጀው ጸኒሖም ምስ ረኸበኒ እኮ እዩ። በቃ እንታይ ትገብረን ጨኒቑ። ሓንሳእ ሓንግረኒ፣ ሓንሳእ ሓቑፈኒ፣ ሓንሳእ ስዕመኒ፣ ሓንሳእ ኣብለኒ። ኩሉ እቲ ዛንታኻ ነጊርካዮ። ኩሉ ንዑ እንደ እንታይ ክትገብር ኬድካ ኢሉ፣ ነደይ ክሪኣ። እዋ። ኣነ እኳ ወታደር ኮይነ ኣበይ እያ ነይራ ሽዑ ማለት እዩ? ሓራስ ኣብ ገዛ ገዲፈ፣ ወሲድዋ፣ ኣያ ተስፋይ ሓወቦይ ኣስመራ ወሲድዋ ኣሎ። በሰዓት ሰግዶ ገይሮም ሃዲሞም፣ እቲ ኩሉ ህዝቢ ኣድሒንዋ ማለት እዩ። ወፅያ ማለት እዩ። ሕጂ እዚ እቲ ዛንታ ናይ ወክድባ። ብድሕሪ እዚ እቲ ዝበዝሐ ሰብ ድመተ ከዓኒ ኣብ ዓመቱ። ኣብ ዓመቱ ተስካር ክገብር፣ ካብቲ ድነበሮ ሃዲምዎ ነበረ መሪርዎ ኣብ ገዝኡ ክኣቱ፣ ገለ መለ ኩልና ምስ ተኣኻኸብና፣ ጉንበት እዩ ነይሩ ሽዑ ከዓኒ። ቅድሚ እቲ እዚ ኩነታት ምዃኑ ሕጂ እንታይ ትመጽእ መስለካ? ማይ ይሃርም። ጉንበት እዩ። እምበኣር እኽልና፣ ዘርእና ኩሉ ህዲምና ኢና። ኣብ ጽላለ ነይርና ንሕና ሕጂ። ሕጂ ወላዲየይ እንታይ ይብል? ኪዱ እሞ ክልተ ኣድጊ ሒዝኩም ምስ ኣዴኻ ጽላለ ኬድኩም እኽሊ ምጽኡ ይብለና። መዓስ እዩ እዚ ሕጂ? ዓርቢ። ዓርቢ ንግሆ። ካብኣ ንጽላለ ሒና ኬድና፣ ጽላለ ኣቲና፣ ኮፍ ምስ በልና፣ ንጽባሒታ ቀዳም ናይ ምሸት ኣብኣ ውዒልና፣ ንሰንበት ክንበገስ ማለት እዩ። ሰዓት 8 ናይ ምሸት ወክድባ ብተኹሲ ኣይትርእን። እንደገና። እንደገና። ኣብዚ ዝበዝሐ ሰብ መይቱ። እናተደረረ ከሎ፣ እናዕለለ ከሎ፣ መመፂኦም ተፀጊዖም፣ ይብሉ ከምቲ ስታይ እቲ ጉዳይ። እተን መብራህቲ ዝነበረን ኩለን ተረፈን የብለኒ። እተን መብራህቲ ደይነበረን ከዓ ኣይተንከፋን። ሕጂ ብዕድል እውን ኣብዚ ኣቦይ ምስ ኣሕዋተይ ስለ ዝነበረ ተዓፅዩ ስለ ዝፀንሐ ኣይከፈትዎን። ኣብዚኣ ተሪፎም ንሳቶም። ካብዚኣ ኸዓ ንስክላ ኣምሊጥና። ምስ መጻና ሕጂ እቲ ሰብ ብምሉኡ እቲ ህዝቢ ወክድባ ዓቕሉ ጸቢብዎ፣ በዚ ድሕሪ ዓዲ ኡይ ክብል ይጸንሕ። ሒና ንመጽእ ማለት እዩ። ተጋደልቲ እንታይ ገብሩና ሽዑ ሒና ምስ ንመጽእ ከለና ኣብ ዓዲ ገብሩ ረኽቡና፣ ኣበይ ኢኹም ወክድባ? እዚ መሓሪ ሳሙኤል ሽዑ ዶሽካ ትኩስ ነይሩ ኣብ ዓዲ ገብሩ ኮይኑ። ሕጂ በዓል ጸዓት ዘጋዊ ይፈልጠኒ ስለ ዝኾነ፣ "ንዓ፣ ንዓ ወዲ ቀሺ" ይብለኒ። "ኣብዚ ጽናሕ ኮፍ በል" ይብሉና። ኮፍ ኢልና ኣብኡ እንጀራ ኣምጺኦምልና፣ ሻሂ ገለ መለ ኣምጺኦምልና፣ ኣራግፎም፣ ኣራጊፋ፣ ኣራጊፋ ቢሎም እንተነዱግ፣ "ኣይትኸዱን ኢኹም ወክድባ። ኩነታት ከይፈለጥና ኣይትኸዱን ኢኹም።" እንታይ ደኣ፣ ክሳዕ ኩነታት ድመጻና ኣብዚ ጽንሑ ይብለና። ክሳዕ ሰዓት 1 ኮፍ ኢልና እውን ንጸንሕ። ሰዓት 1 መልእኽቲ መጺኡ፣ ስደድዎም ተባሂሉ፣ ኣሒና ኣእዱግና ጽዒና ምስ መጻና፣ ኣብዚ ድሕሪ ዓዲ ብምሉእ ሰብ በቃ የብሉን፣ ክዳን የብሉ፣ ገለ የብሉ፣ ዋይ ድብል በቃ፣ ኣቦኡ ድሞቶ፣ ሓፍቱ ድሞቶ፣ ኣሕዋቱ ድሞትዎ፣ ኩሉ እቲ ሰብሲ በቃ ግደፎ። ሕጂ ኣቦይ እንታይ ይገብር ንዓና ምስ ረኣየና፣ እክብ ኢሉ ነቲ ሰብ ምስቶም ዓበይቲ ዓዲ ኮይኖም እቶም ለባማት ነይሮም፣ ኣብዚ ዑናምናስ እዚ ስታላታት፣ ንዓንሰባ ገጽና ንኸይድና፣ ኣብ ስታላታት ገጽና ኣብኡ ኸይድና ንተኣለ ኢሉ ብምሉኦም ከብኪቦም እቶም ዓበይቲ ዓዲ ኣብዚ ሒዞምና መጺኦም። ሽዓ ምስ ኣተና ኣብዚ ስታላታት ክሳዕ ሕጂ ኣሰር ኣብኡ ኣሎ እቲ ሰብ። ንዓዲ ደይ ኣተወ። ኣብዚ እዩ ሕጂ እቲ ምውድዳብ ናይ ህዝባዊ ግንባር ኣንጻር ኣብ ልዕሌና ድገበሮ መንእሰያት ተተሳእና ኣብዚ ኢና ማሕበር መንእሰያት ድበሃል ኣተሲእና ማለት እዩ። ቅድሚ ናብኣ ምምፀኢ ሕጂ ኣብታ ናይ ወክድባ ህልቂት ክንምለስ፣ ካልኣይ ግዜ እታ ህልቂት ተፈጺማ። እወ፣ ኣብ ኩሉ እንዲ ነይሩ እቲ ህልቂት። ብዙሓት ዓድታት እንድየን ነዲደን፣ ክሳብ ዓዲ ገብሩ፣ ዓዲ ተኽላይ፣ ብዙሕ ከባቢታት ይፈታትንወን ነይሮም እዮም። ዝያዳ ግን ንወክድባ ብፍሉይ ሪኦም እዮም ዳርጋ ኣጽኒቶማ ክትብል ትኽእል። ኲናት ከኣ ብድሕሪኡ ድዩ ነይሩ ዋላ ብቕድሚኡ? ምኽንያቱ ተጋድሎ ሓርነት ኤርትራን ስርዓት ደርግን እውን ገጢሞም ነይሮም እዮም። እሱ ሕጂ መዓስ እዩ ዝበልካዮ? ቅድም ኣብ 75 ኣብቲ ቀዳማይ ዝተሓርደሉ ድሕሪ ወርሒ፣ ድሕሪ ክልተ ወርሒ ክሳዕ ዓዲ ወርሒ ሰብ ደንደድሉ ብርቱዕ ኲናት ነይሩ። ሕጂ ሽዑ ኣብታ ኲናት እቲኣ መን ጠፊኤን መስለካ? ዓዲ ሽማግለ፣ ዓዲ መርዓዊ፣ ዓዲ ዓቆብ፣ ሃዘጋ፣ ዓዲ ቆንጺ፣ ዓዲ ገብሩ፣ ዓዲ ወርሒ ሰብ ስጋዕ በጺሖም። ኲናት ክግበር ከሎ ግን ብድሕሪ ኲናት እዩ እቲ ህልቂት ዝፍጸም ዘሎ። ሕነ ነዘን ዓድታት እምበር ዳሃርመን ደርጊ። እዚ ምስ ሃደምና እየ ዝብለካ ዘለኹ። እቲ መጀመርያ ግን ኲናት ተገይሩ ኣይኮነን ኣብ ወክድባ ሰብ ጠፊኡ። እዚ ኩሉ ተምሃራይ ናይ ኣስመራ ጫፉ ካብ ኣስመራ ጫፉ ኣብ ወክድባ እዚ ብምሉኡ ውደብ እዩ ነይሩ፣ ቤት ጽሕፈት ነይሩ ወክድባ። እዚ ኩሉ ውድብ ኣብ ገድሊ ድወጽእን ኣብኡ ተወዲቡ ነስመራ ድኣቱን ኣብኡ በጺሑ ነስመራ ድኣቱን ገድሊ ርእዩ ድምለስን እዚ ኩሉ ዕልቕልቕ ኣብ ወክድባ ኣስመራ እዩ ነይሩ። ሕጂ ኲናት ተገይሩ ኣይኮነን እንተቢሉ እታ ኲናት ኣብ ኣስመራ እያ። ዓርቢ ምሸት። ዓርቢ ምሸት እሳ እውን ቅትለት እያ እምበር ኲናት እውን ኣይኮነትን። እዎ ኲናት ሕጂ ንኣብነት ብጸሎት ብገለ ነይሩ እንዲ እቲ እዋን 75። ኩሉ እዩ ነይሩ። ምስ ተሳዕሩ እዮም ኣብ ውሽጢ ኣስመራ ንሰለማዊ ሰብ ቀቲሎም። ኲናት ኣብ ኣስመራ ኣይተኻየደን። እታ ዓርቢ ምሸት ሲ ተኹሲ እያ ነይራ። ሰብ እዮም ዝቐትሉ ነይሮም። ምስ መን ምዃኑ ግን ኣበይ ጌርካ እሞ ትርእዮ? ሕጂ ደቂ ዓዲ ሰጉዶ ዝተቐትሉ ኣለዉ። ዘደቂ እዚ ከባቢ ዝተቐትሉ ኣለዉ። ንዓዶም ክኣትዉ ማለት እዩ። ተኣሰረ ሰብ ኣሎ። ኣይኮኑን። ሕጂ እዚ እዩ ነይሩ እቲ ዓርቢ። እታ ናይ ዓርቢ ሕነ ሕነ ግን ቀዳም ንግሆ እያ ኣብ ወክድባ ወሪዳ። እዚኣ እታ ጉዳይ። ዘሕዝን እዩ እቲ ፍጻሜ ናይ ወክድባ፣ ኣዝዩ ዘሕዝን እዩ። ክንደይ ሰብ እዩ ጠፊኡ፣ ክንደይ ስድራ እዩ ጠፊኡ። እታ ዓዲ ንነዊሕ ዓመታት ከማን ዑና ኮይና እያ ተሪፋ ነይራ። ድሕሪ ናጽነት እያ ተበራቢራ ክንብል ንኽእል። ቤተክርስትያን ኣይነበራን። ኣብ ጎደቦ ዓድታት ከይዶም እዮም እቶም ካህናት ዝርካቦም ዲያቆናት ዝነበሩ እውን ዝቕድሱ ዝነበሩ መዓት ጸገም እዩ ነይርዎም። ካብ ካልኦት ዓድታት ከይደን እውን ኣብኡ ይቕድሱሎም እውን ነይሮም። ምኽንያቱ ካህናት ምስ ጎደሉ ድሓር ቁሩብ ምስ ተረጋግአ ድሕሪ ገለ ዓመታት እውን ካብ ጎደቦ ዓድታት ከይዶም እውን ኣብ ወክድባ ይጽልዩ የብሉ ይቕድሱ ከም ዝነበሩ ገለ ካህናት ናይቲ ከባቢ እውን ከም ዛንታ ኣሎ። ኣብ 77 እዚ ናይ ደርጊ ናይ ሶቪየት ሕብረት ምትእትታው ምስ መጸ ንወክድባ ድፋዕ እዮም ተጠቒሞምላ። ኣምሓራ እቲ ቀንዲ መጥፍኢ እዩ ካብ ወክድባ ቀንዲ እቲ ቀንዲ ዘስካሕክሓካ። እቶም ኣሒና ኣብዚ ርባ ዝነበርና ብምሉእና ከማን ሃዲምና ዓዲ ሰጉዶ ኢና ተጠርኒፍና። ሕጂ ገርመካ ነዚ ኩሉ ህድሞታት ደይ ነደደ ተተሰኪሞም ንድፋዕ ሰሪሖሞ፣ ንዕንጨይቲ ሸይጦሞ፣ ኣብ ድላዮም ንሸራሙጥ ህብዎ በስመራ። ሕሉፍ ሓሊፎም ዕትሮ ሳላ ሳላ ኢሎም ፋርኔሎ፣ ዕትሮ፣ ዋላ ጻሕሊ፣ ዋላ ገለ ኣብዚ ዓዲ ሰጉዶ ብሕርካም ሸጥዎ፣ ብ10 ሳንቲም ሸጥዎ ነይሮም። ህዝቢ ዓዲ ሰጉዶ ግን ብጣዕሚ ድነኣድን ድምስገን እዩ። ካብኦም ገዚኦም እዚ ናይ መን እዩ ተላልይዎ ዲኹም ንብረትኩም ኢሎም ንህዝቢ ወክድባ ኸዓ ኣብዚ ደይርሳዕ ህዝቢ ዓዲ ሰጉዶ ድገበሮ ብርእሲ ተሓልዮቱ እቲ ንብረት ናይ ወክድባ ፋርኔሎ፣ ዕትሮ፣ ዋላ ካልእ ንብረት ገለመለ ብምሉኡ ኣብዚ። ሕጂ ንኣብነት ሴላ ናይ ፈረስ ናህና ድነበረ እንዳ ኣባሓጎይ ኣብዚ ምፅኦሞስ ወልደሳይ ዕቑበ በዓል ፃዕዳ ክሽታን ገዚእዎ። ምስ ገዝኦ እዚ ናይ መን እዩ ምሰሎ ዓባየይ ተላልዩ ማለት እያ። ዓቕሚ ስለ ዘይነበራ ቅርሺ ድዩ ክልተ ቅርሺ ገዚእዎ። ገዛና መፅያ ነቦይ ከምዚኣ ኢላ መፅያ ኣላ ናይ ኣቦኻ ሴላ እሞ ሕጂ ግን እሳ ሰልዲ ሕልፈላ ኢላ እታ ሴላ ነቦይ ሂባቶ ኣቦይ ከዓ የሕሊፍላ። ሂብዎ ነቲ ሰብ። እዎ ካብቲ ወልደሳይ ዕቑበ ኣትሪፍዎ። ሕጂ ማዕረ ክንድዚ እቲ ዝኸፍአ ንብረት እቲ ካልእ ይትረፍሲ እቲ ንብረት ናይ ወክድባ ብምሉኡ ዕትሮ ከይተረፈ ሳላ ሳላ ኢሎም ተሰኪሞም ኣምፂኦምሲ ኣብዚ ሸጥዎ ነይሮም። እዚ እቲ ዝኸፍአ ህልቂት ቅብፀት ንወክድባ ዝቐበፅና እዚ ኢና። ካብዚ ንኔው ሽዑ መንእሰይ ወክድባ ብምሉኡ ክስለፍን ክወፅእን ኣቢሉ ኣብዚ ኢና ሕጂ ኣነ ኣብዚ እቲ ጭካኔ ንዓይ ኣብዚ ውፅእኒ ማለት እዩ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ ክኸውን፣ ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ሓራይ፣ ክሳብ ኣብዚ በጺሕና ኣለና። ሽዑ እቲ ቃልስኻ ከመይ ቀጺሉ? እስከ ብውድብ መልክዕ ወክድባ ሓሪራ ወይ ከዓ ዓንያ እያ። መስፈሪ። ደቃ ፋሕ ብትን ኣትይዎም እዩ። ገለ ንገድሊ ከይዱ፣ ገለ እውን ንስደት ከይዱ፣ እቲ ዝተረፈ ማለት እዩ እምበር ዝበዝሕ 80 90 ኣብቲ እዋን እቲ ሰባት ካህናት ንበሎም፣ መንእሰያት ንበሎም፣ ደቂ ኣንስትዮ ከምዚ ክትብሎ ዝጸናሕካ እውን ጥንስቲ፣ ከይሓረሰት ኮላ ዕሸል በትቢቶም ኣውፂኦም ዘይተሓወቦኻ እንድሕር ቀቲሎማ ብዙሕ ሰብ ይጠፍእ እዩ። እዚ ኸዓ ዘይሕርን ኣይኮነን። ብድሕሪ እዚ ቃልስኻ ከመይ ቀጺሉ? ብውድብ መልክዕሲ ከመይ ኢኻ ቀጺልካ? ብድሕሪ እዚ ኣነ ቀጥታ ርእሲ ዓዲ ኸይደ። ድሕሪ እዚ ማለት እዩ። በለስ ክኣሪ ኢለ ካብ ስድራይ ኣመኽንየ ኸይደ ብሸግርኒ ገይረ ርእሲ ዓዲ ኸይድ። ኣብ ርእሲ ዓዲ ምስ ከድኩ ኣብኡ ተጋደልቲ ረክብ። ሕጂ እንታይ ጸኒሖምኒ? በለስ ኣርዮም ማልማላታ ይሰርሑ ነይሮም ተጋደልቲ ኣብቲ ግዜ እቲ። ሕጂ ድፈልጦም ገለ ረክብ ኣብኡ ይኸይድ። እንታይ ኮንካ ይብሉኒ። ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ፣ ኣነ ከምዚ ኢለ መፅኦም ስልኮም በቃ ጽቡቕ ናትካ ሒና ስለ ንፈልጠካ ዛንታኻ ስለ ዘለና ኣብኡ ጽናሕ እሞ መልእኽቲ ክንሰደልካ ኢና ይብሉኒ። ኣራ ይብል እሳቶም ቀጥታ ድሓር ናብዚ ትረክብ ኣብዚ ማለት እዩ። ወፅናሕ እንዶ ናብዚ ምስ መጻኹ ነ ኣስራት መጻኒ። ኣብዚ ከባቢ ኣስራት ነይሩ። ኣስራት መን? ወዲ በለዛ ተገዳላይ። ኣስራት ትመጽእ፣ ኣስራት ንዓይ ረኽበኒ፣ ወዲ ቀሺ ይብለኒ፣ ኦይ ዓረብያ ኣላትካ ዶ? ወላህኒ። ከላስ እምበር ዓረብያ ኣዳሊኻ ጽናሕ፣ ክልተ ሰብ ምሳኻ ኣዳሉ ይብለኒ። ዓረብያ ፈረስ ማለት ድዩ? ኣርባዕተ እግራ? መዓስ ተልኮ ሰዓት 4 ናይ ምሸት ኣብዚኣ ትጸንሓኒ። ሕጂ ንመን ኣዳሉ? ናተይ ዓረብያ ኣዳልየ ምስ ፈረሳ፣ ኣነን ተኽለ ብርሃን ሃፍተ ማርያምን ደቂ ጻዕዳ ክሽታን ከዓ ሃፍቶም ተኽለን ቀሺ ለኣከን፣ ብርሃነ ምሕጽንተ ቀሺ ለኣከን፣ ክልቲኦም ደቂ ሓወቦታት ከዓ እሳቶም ከዓኒ ተወደሞ እዩ፣ ተወዲ ሓወቦ እዩ። ንዓቶም ከዓ ነግሮም ኳትሮታ ጌርና ኣዳሊና ንጸንሖ። ኣብዚ ዑናምናሰ ማለት እዩ፣ ኣብ ስታላታት። ኣብ ጸናሕናዮ እምበር ይብለኒ፣ "ሳ ኣብዚ ክጸንሕ ኢኻ። ተኽለ ብርሃን ሃፍተ ማርያም ግን ምሳይ ክኸይድ እዩ ምስዚኣቶም" ኢሉ ነተን ኣፍራስ ነተን ዓረብያን ሕጂ እውን ምስ ናቶም ካልኦት ነበሩ ሰባት ገይሮም ነዳዲ ከምፃእ ዓሻ ጎልጎል ኸደ። ካብ ዓሻ ጎልጎል ናይ ዓዲ ሰጉዶ ዓረብያ፣ ናይ ጻዕዳ ክሽታን ዓረብያ፣ ናይ እዚ ዑናምናሰ ዓረብያ፣ ናይ በዓል ግርማይት ጸጋይ፣ ናይ በዓል ንሓፋሽ፣ ናይ ስድርኡ ኩሉ ዓረብያ ደላ ብምልኣ ኸይዳ ነዳዲ ጽዒነን መጻ። ነዳዲ ጽዒነን መጻ። ሕጂ ንዓይ እንታይ ይብለኒ? እተን ድመጻ ዓረብያታት ናይ መን፣ ናይ መን፣ ናይ መን ከም ምዃነ ኩለን መዚብካ ኣብዚኣ ትጸንሓኒ ይብለኒ እሱ። ብኣይ እንዳሓልፋ፣ በታ ኣነ ዘለኹ ገዛ ብኣይ እንዳሓልፋ። ሕጂ ኩለን ይምዝግበን። ሕጂ ምስኡ መን ነይሩ? ፀሃየ ሸቃ ተስፋኪኤል ተጋዳላይ ባይናክ ድዩ ዋላ ባይና ንብሎ ፀሃየ ነይሩ ምስኡ። ሕጂ ፀሃየ ምስኡ ዝነበረ እተን ዓረብያ ደድመጻ፣ ደድመጻ ኣስማቶምን ዓረብያን፣ ኣስማቶምን ዓረብያን። ናይ ዓዲ ሰጉዶ ነበረ፣ ናይ ዓዲ ሰጉዶ፣ ናይ ኣውክድባ ነበረ፣ ናይ ኣውክድባ፣ ናይ ጻዕዳ ክሽታ ነበረ፣ ናይ ኣውክድባ፣ ኩለን ገይረ ይህቦ። ሽዑ እቲ ግዜ እቲ እዛ ኳትሮታ ወይ ከዓ ዓረብያ ኣርባዕተ እግራ ናይ ፈረስ እሳ እያ መኪና ነይራ። መኪና ናይ ህዝባዊ ግንባር፣ ህዝባዊ ግንባር ሲ ኣይነበረን። ሓንቲ ትግሬ ተቐያሕ ነይራታ። ሓንቲ ትግሬ ተቐያሕ ነይራ ትመጽእ፣ እሳ እውን ንፀዓነት ፅዒና ካብዚ ዑና ምናሰ ከዓ እንታይ ትወስድ? ዚንጎ ኣክብዎ ተባሂሉ እቲ ዚንጎ፣ ትሪኽ፣ ጀነሬተር ኣብኡ ነበራ፣ ቦጥ ገለ ገለ ድኾነስ ካብቲ ንዑ ትጠቅም ከዓኒ ንጋራጅ ንፍልፍል ድኸውን ኣክቡ ተባሂሉ ከዓ እቲ ዚንጎ ዝተቐልጠን እቲ ትሪኽ ዝተቐልጠን እቲ ኩሉ ንጋራጅ ንፍልፍል ከዓ ካብዚ ጀነሬተራት ደሎ ዋላ ገለ ደሎ ድኾነ ዝድሊ ነገር ካብዚ እንዳወሰደ ከዓ እዚ እቲ ነገር ነይሩ። ሕጂ እተን ቀንዲ ንህዝባዊ ግንባር መተስኢ ዝኾነኦ ናይዚ ከባቢ ዓረብያ 76 ካብ ገባር እዩ ዝቕለብ ነይሩ ብኳደረ። 77 ካብ ገባር እዩ ዝቕለብ ነይሩ። ህዝባዊ ግንባር። ህዝባዊ ግንባር ክሳዕ እቲ ምዝላቕ ድኸውን ካብ ገባር እዩ ዝቕለብ ነይሩ። ሕጂ ኣብ ርእሲ እዚ እንታይ ትገብር? ተዋፂኻ ኳደረ ንኳደረ ንሓደ ሰብ ኮዲር ኢሎም ኢልካ ምግቢ ተዋፅእ፣ ካብ ዓዲ ሰጉዶ ተዋፅእ ንወክድባ ትወስዶ፣ ካብ ወክድባ ትወፅእ ንዓዲ ስሉስ ትወስዶ፣ ናብተን ሓይልታት። ብኸምዚ ነይሩ። ሕጂ እቲ ናህና እቲ ቀንዲ ንጥፈት ኣብዚ እዩ። ምስኦም ኣብ ዓይኒ ክንኣቱ ንኽኣልና። ድሓር ከምዚ እናሃለና ማሕበር መንእሰይ ኣቑሙ ንበሃል። ኣነ፣ ክብሮም ዘበን፣ ሃንስ ሞጎስ፣ ሃንስ ቀሺ ቀለታ፣ እዚኣቶም ኮይንና ምስታ ማሕበር ንሃሉ፣ ግን ምስኣ ኣይንጽንበርን ኢና። ናይ ህዝባዊ ግንባር ዓበይቲ እዮም። እቶም ሰባት ዓበይቲ እዮም። ናይ ኣዘር ዳዊት ገረዝጌር ዝበሃል እዩ መራሒኣ ነይሩ። እሱ ኣዝዩ ውዑይ እዩ፣ ሓያል እዩ፣ ስምዒታዊ ኣለዎ፣ ሕርቃን ኣለዎ። ኣሕዋቱ ሞይቶሞ፣ ቤተሰቡ ሞይቶሞ፣ ስድርኡ ሞይቶሞ እዩ። ብጣዕሚ እሱ ሕጂ ሒና እንታይ ንብሎ ንዒና ምስ ክብሮምን ምስ ሃንስ ሞጎስን ኮይና፣ ኣሒና ምሳኻትኩም ኣብዚ ኣኼባ ኣይንመጽን ኢና። ትድኽፈል እንኩ። ምሳኹም እንድሕር ኮይና ግን ኣብዚ ኣሒና ኣብ ዓይኒ ስታይ ንኣቱ ኢና። ንምንታይ ንለኣኣኽ ስለ ዝኾንና ሲ ኣብዚ ነይሮም እሶም ከምዚ ኢሎሞም፣ እሶም ከምዚ ኢሎሞም ስለ ድብሉና ወይ ከይብሉና፣ ኣሒና ግን በቲ ድበልኩምና ክፍሊት ንከፍል ኢና። ኣሒና ግን ብናህና መንገዲ ኢና ንኸይድ ንብሎ። ኣሒና ሕጂ ምስ በዓል ኣስራት ገለ መለ ንጥርነፍ ኣብዚና ነርና ብምሉኣትና። ብርሃነ ቀሺ ወልደ ማርያም፣ ተኽለ ብርሃን ሃፍተ ማርያም፣ ቀሺ ወልደ ማርያም፣ ተኽለ ብርሃን ሃፍተ ማርያም፣ ሃፍቶም ተኽለ፣ ብርሃነ ምሕጽንተ፣ ኣነ፣ ክብሮም ዘበን፣ ሃንስ መጎስ። እዚኦም ኢና። ኣብ ድላኹና ንለኣኽ፣ ኣብ ደቦልና ነብል፣ ብተኣኻኺብና ከኣኒ ኣብኣ ንራኸብ። ኣብዚኣ። ሕጂ ከምዚ ክንብል ከለና ንፈላለ። ተኽለ ብርሃን፣ ብርሃነ ቀሺ ወልደ ማርያም፣ ሃፍቶም ተኽለ፣ ብርሃነ ምሕጽንተ ይወጹ ንሜዳ። ክብሮም ዘበን፣ ኣነ፣ ሃንስ መጎስ ሰለስቴና ንተርፍ። ኣነ ሕጂ ካብኣቶም ፍልይ ኢለ እንታይ ይኸውን ምሰካ፣ ጋራጅ ዝሰርሕ ስለ ዝነበርኩ፣ እዚ ተኽለ ድብለካ ኣብ ጎንደር ንዓይ ደስርሓኒ ነበረ፣ ከም ዓብ ሓወይ ማለት እዩ። ኣብ ኣስመራ ስለ ዝመጸ፣ ጋራጅ ስለ ዝኸፈተ፣ ኣብ እንዳ ሃይለ ርኣያ ጋራጅ የእትወኒ ንዓይ፣ ዕዳጋ ሓሙስ። ኣብቲ ጋራጅ ዕዳጋ ሓሙስ እናሰራሕኹ፣ ተስፋልደት ድብሎ ምንሽቤ ወዲ ዓዲ ኣበይቶ ውድብ ዝነበረ እዩ። እሱ ንዓይ ኣብኣ ይረኽበኒ፣ ንወክድባ እሱ ከዓ ልእኸኒ። ህዝባዊ ግንባር መካይን ከተውፅእ ስለ ዝኾነት፣ ሕጂ ከተውፅእ ከይተውፅእ ጥራይ ንዓይ ይልእኸኒ፣ ንለኣኣኽ። ኣብቶም ተጋደልቲ በፂሐ መፅእ፣ ንጎብታ ስራሕ መፅእ፣ ንዕኡ ረኽቦ፣ እሱ ከዓ መልእኽቲ በኒ፣ ኣብኡ መላስ ከምዚ ክንብል እምበር መካይን ክወፃ እየን። ሎሚ መካይን ከነውፅእ ስለ ዝኾንና፣ ኣብ እንዳ መሓሪ ጊለ ድብሎ መካኒክን ኣብ እንዳ ሃይለ ርኣያን ዝነበራ መካይኒ ቁፀረን ይብለኒ ሕጂ ተስፋልደት። ሕጂ መሓሪ ጊለ ወዲ 40 ኣስመራ እዩ፣ ምስ እንዳ ሃይለ ርኣያ ማዕረ ማዕረ ዕዳጋ ሓሙስ ኣብዚ ወርቃዊ ሆቴል ፊታ ደሎ ጋራጅ። ሕጂ መሓሪ ጊለ ወዲ ሲም ወዲ ገራጅማ ድብሎ ነይሩ ሓደ፣ እሱ ኮይኑ ተረዳዲኦም እዮም። ኣብ እንዳ መሓሪ ጊለ ዝነበረ መኪና ሽዱሽተ ሸውዓተ ነይረን፣ ኣብ ደገ ከዓ ነይረን፣ ኣብ እንዳ ሃይለ ርኣያ ነበረን። ኩለን እዚአን ፀብፃብ ምስ ኮና ናይ ምሸት ሕጂ ሰዓት 5 መን መፅእ? እዚ ወዲ ተኽለ ዓዲ ኣበይቶ ሃብተ ገርግሽ ተኽለ ይመፅእ ናይ ምሸት። ሕጂ ምስ መፅእ ሓንቲ ቸንቲቤት ኳትሮ ነይራ፣ እዛ ቸንቲቤት ኳትሮ እዚኣስ ኣተስእዋ ይብለና እሱ ማለት እዩ። ናይ ተስፋጽዮን በላይ ዓዲ ሰጉድያ ነይራ። ናይ ተስፋጽዮን መፂኡ ኩሉ ሻዕ ይከታተላ ነይራ። ሓላ ወዲ ሓወይ ይብለኒ። ድሓር ንዓ ደፊእና ባትሪ እንዳገበርና ገለ እንዳገበርና ኣተሲእና እታ መኪና። ንዓይ ሕጂ ተስፋልደት እንታይ ይብለኒ? ወዲ ቀሺ ኢልኒ። ኦሆይ፣ እስኻ ኪድ። ምስኦም እንተመጻኻ ትመጽእ። ምስኦም እንተደይመጻኻ ከዓኒ እስኻ ኪድ ይብለኒ ሕጂ ንዓይ። ኣረ ኢለ ንኸይድ፣ ኣስራት ረኽቦ፣ ይብለኒ፣ ከምዚኣን፣ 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 ከምዚኣን ኢሉ ኩለን እተን ጸብጻብ ህቦ ንኣስራት። በቃ እምበኣር ደሓን ደቅስ ገዛኻ ብለኒ። ኣነ ኣብ ገዛ ይድቅስ፣ እተን መካይን ለይቲ ወፅየን። ወፅየን ብምሉኣተን። ሓይልታት መፅየን፣ ኩሉ ውፅየን ወፅየን። ሓይልታት ዓዲ ኣብስሉስ ደቂሰን። ንፅባሒታ ቀትሪ ከምዚ ሕጂ ኸዓ ሓድሽ ወልደ ገርግሽ ኣውቶቡስ ይውፅእ። ሰዓት 2። ኣጋጣሚ ሓድሽ ወልደ ገርግሽ ከውፅእ እንከሎ፣ ኣብዛ ናይ ዓዲ ኣበይቶ ካትራመ ንወክድባ ተቑርፅ፣ ኣብዚ ሕጂ ትካላት ደሎ፣ እሰን ካብ በለዛ መፅአን ከበላ ኣብኡ ኣጋጠማ። ካብኡ ዝጀመረ ተኹሲ ነፈርቲ ብላዕሊ፣ እዚ ኩሉ ሕምብሊል ኮይኑ፣ ሓድሽ ወልደ ገርግሽ ምስ 11 ርእሱ ኣብኡ ማለት እስዋእ ኣብ ወክድባ ኣምፂኦም ቀቢሮሞ፣ ክሳዕ ሕጂ ኣብኣ ኣላ። ናይ ተጋድሎ ሓርነት እቲኦም ናይ ህዝቢ ሓይልታት እዮም። እቶም ለይ ደውፁ ናይ ሓድሽ ወልደ ገርግሽ ኣብኡ ኣለዋ። እተን ኣውቶቡስ ከዓ ንሜዳ ወፅአን ማለት እዩ። በዚ ከዓ መልሹ ይሕንሕን ማለት እዩ። እቲ ናይ ወክድባ ሲ ኩሉ ኣብ ወክድባ ስለ ዝግበር ኣብቲ ዓዲ ወክድባ ኩሉ በዚ ኸዓ እንደገና ኸዓ ደርጊ ኸዓ እዚ ኸዓ ይሕንሕን ማለት እዩ። በዚ ሕጂ ሒና ከምኡ ኢልና እንዳሰራዕና እንዳተወዳደርና እንዳሰራዕና ኣነ ሕጂ ካብቲ ድነበርክዎ ጋራጅ ኣበይ ይቕይር ሕጂ ኣብዚ ባርሊድያ ፊት ኣደላ ኣብኡ ፋግሮ ነይሩ ናይ ሚካኤል ወዲ ዓዲ ቆንፂ ናይ እንዳቤ ገብረሃንስ ኣነ ኣብኡ ይቕይር ማለት እዩ። ኣብኡ ቀይረ ብምሉእና ሕጂ ዮሃንስ ሞጎስ ክብሮም ዘበን ኩልና ኣብኡ ንራኸብ። ሕጂ እሱ እንታይ እዩ ነይሩ ተልካኒ ጋራጅ ናይ ዓረብያ እዩ ነይሩ። እተን ዓረብያ ኸ ናይ ነይሮም ስጋ ብዓዲ ሙሳ ድወፃ በዚ ቁሸት ብዓዲ ሰጉዶ ድወፃ ንዓዲ ገብሩ ፃዕዘጋ ብወኪ ድባ ድንቀሳቐሳ ንሚናበ ዘርኣይ ብምሉአን ዓረብያታት ኣብኡ እየን ድስራሓን ሞዲፊካረ ድግበራን ዋላ ኩሉ ድላይካ ትገብርን ኣብኡ እዩ። ሕጂ ኣብዚ ምስ መን ንራኸብ ማለት እዩ? ምስ ካብ ቃኘው ኣምፂኡ ፊዜሊ ወዲ ፊዜሊ ገለ እንዳለ የምፃልና ነይሩ ማለት ምሳና ንኹሉ ነገር ምትሓዝ ናይተን ዓረብያታት ስለ ዝነበሮ እዚ ተስፋልደት መንግስቱ ምስኡ ምስ ኣለም እዚ ምስ ዝኹስታ ምስ መምህር በርሀ ኣብኡ ከዓ ንራኸብ ማለት እዩ። መምህር በርሀ ኣብኡ ኢና ንራኸብ ሕጂ ኣብታ ባርሊድያ ኣብኣ ኣነ ኣብኡ ዓመታት ዝሰርሕ ዓረብያ ሞዲፊክ ክገብር እቶም ሞዲፊካረ ክሕብእ ድኽእልን ክሕብእ ደይኽእልን ከምዚ እንዳገበርና ቅድም በታ ናተይ ሞዲፊካ ገይርና እታ ሞዲፊካ ናተይ መሕብኢ ንገብር ዝኾነ ድወፅእ ተኾይኑ ሓቢእካ ትወፅእ ዝኾነ ድኣቱ ተኾይኑ መሕብኢ ነይሩ መሕብኢ ነይሩ። እንጂ ፀፋሕቲ እንደ ነይረን ገሊአን ከዓ እዘን ናይ ፀባ ናይ ዓረብያ ነይረን ምሽ ሕጂ እንታይ ትገብሮ እቲ ናይ ፀባ ቁርባን ዕል ቢልካ ናይ 10 ሴንቲሜትር ገለ ጋብ ትገብረሉ። ሕጂ ብጣውላ ጌርካ በዚ ምስ ገበርካያ ብኩላ ተዓፃፅዋ መኽደን ኣላታ ብሎን ጌራ ከም ትፍታሕ ከም ተብል ከምዚኣ ነይራ። ሕጂ ነተን ናይ ዓረብያ ከዓ ነዚአን ናይ ፀፋሕቲ ነበራ ከም ኣልክዕ እንተ 10 ሴንቲሜትር 5 ሴንቲሜትር ጌርካ ኣብ ማእኸልካ ጣውላ ትገብረላ። ሕጂ ኮምፒሳቶን ዚንጎን ጌርካ ከዓ ትለበን። ሕጂ ስቦንዳ ነይርዎ እቲ ስቦንዳ ዕፆ በቃ ዋላ ሓንቲ ነዚ ዝፈለጠት ዘይኮይኑ ማንም ሰብ ኣይፈልጦን ኣይፈልጦን። ሕጂ እቲ ቀንዲ ብዚ ተዋስኣነት ዝነበረ ሃይለ ሞጎስ ዝብሎ ወዲ ሕምብርቲ ነይሩ። ኣነ ከምዚ ዝብለካ ዘለኹ ብናብሰይ ብናተይ እዚኦም ናይ ሰሓርቲ እዮም ንሳቶም በዚ ባ ናይ ጋላ ነፍሒ ብኡ እዮም ንሳቶም ትኽኢሎም ግን ኩልና ኣበይ ንርከብ ኣብኣ ክቕየር ተኾይኑ እቲ ሞዲፊካ ተስፋልደት መንግስቱ ምሳና ብዙሕ ስታይ ይገብር። ትራንስፎርመር ነይራ ጎረቤት ኣብታ ገዛ። ሕጂ ደርጊ እዚ ናይ 77 ዘማች ምስ መፀ ምርባሽ ንግበረሉ ይበሃል። ምርባሽ እወ እሞ ብኸመይ ደሓን ወዲ ቀሺ እዚ ዓረብያ ምሃበና ኣሒና እታ ናይ ዓረብያ ጌርና ኩሉ ቢልና ሓንቲ ዓረብያ ነይራ ናይ ዮሃንስ ሞጎስ ፀሊም ፈረስ ነበረ ናቱ ከዓ ነይራ። ሕጂ ክብሮም ነታ ናተይ ወሲድዋ ዮሃንስ ሞጎስ ነታ ናቱ ሒዙ ደቂ ዓዲ ሰጉዶ ከዓ ነይሮም። እቶም እዞም ደቂ ዓዲ ሰጉዶ ሰብ ዓረብያታት ገለ ነይሩ ኩሉ እቲ ነገር ምስ ኣበሎ ሕጂ ኣብ በራዲዞ ናይ ቴሌፎን ነበረ ትራንስፎር እዚ ቦክስ ኣብዛ ሒና ንሰርሓላ ኣብታ ጎረቤታ ከዓኒ ካንሸሎ እዩ ነይሩ ከዓ ትራንስፎርመር ነይራ። እዚ ናይ ሴዳው ብገዛ ዝተሰርሐ ናይ ጥልያን እዩ። ሕጂ እንታይ ይብል እዘን ዓረብያታት ኩለን ኣክበን ኣብዚ እሞ ናይ ተኣከባ እሞ እንታይ ይብል እሞ ኣነ ዋና ኣይኮንኩን ሚካኤለ እዩ ዋና ንብሎ። ሚካኤለ ከዓ ንፉዕ እዩ ምስ ተስፋልደት መንግስቱ ከዓ ፅቡቅ እዩ ነይርዎም። ሕጂ እተን ዓረብያታት ኣብኡ ሒና ደዲ መፃ ኣብኡ ንእክበን። ሕጂ በዓል የማነ ገረዝግሄር ናይ ሴዳው ክዳን ገይሮም ኣቡኡ ናይ ሴዳው ስለ ዝሰርሕ ናይ ሴዳው ኮምፕላሴን ገይሮም ገለ ገይሮም መፂኦም እቲ ናቶም ስራሕ ኣፃፊፎም ይኸዱ ማለት እዩ። ሕና እተን ዓረብያታት ንኣልየን ኩለን ኣሊናየን እንታይ ሰሪሑ እንታይ ተሰሪሑ ኣይትፈልጦን ኢኻ። ማሳ ኣይርእዩናን ኣይትፈልጦን ኢኻ። ጥራይ ንስኻ ኣብኡ ዝኾነ ፀላኢ ከየብል እሞ እሱ ከዓኒ ናይ ኣጅብ ናይ ፖሊስ ከዓ ብጥቕኡ እዩ ኩሉ ብምሉኡ ተኸቢቡ ብምሉኡ። ሕጂ ድፍረት ነይሩ እዚ ኩሉ ስታይ ኮይኑ ምስ ኣበልና ዓዲ ክትሓድር ኢኻ ብሉኒ። ሕጂ ሓደ ሓደ ግዜ ኣብ ከተማ ስለ ዝሓድር ነበርኩ ዓዲ ትሓድር ብሉኒ። ኣብዚ ዑናምናሰ ተመሊሽና ነርና። ዑናምናሰ መፅእ ለይቲ እታ ትራንስፎርመር ስርሓ ሰሪሓ ባጌላ ትትኮስ። እዛ ምስ ተተኮሰት ፈንጂ ተገይርላ። እዚ ኩለን እዘን ዝብለካ ዘለኹ በራዲዞ ኣብኣ ማይጨወት ገለገለ ኩለን ብሓንቲ ለይቲ እየን ተተኩሰን። ራዕዲ ነቲ ዝነበረ ኣብዚ ኣበይ ነይሩ እቲ ዘማች ዝበሃል ኣብዚ ገዛ ኮለኛ ናይ ዓዲ ሰጉዶ ኣብዚ ብላጆ ኣብኡ እዩ ነይሩ ሰፊሩ ብቴንዳ ገይሩ ብምሉኡ። ሕጂ ከምኡ ምስ ኮነ ለይቲ ምስ ተተኮሰ መፂኦም ንሚካኤል ገብረሃንስ ንሰሎሞን ወዲ ገረንሰ እንዳ ቡን ነይራ ኣብኡ ቡን ይቐልቡ ነይሮም ለይቲ። ንጎይትኦም ገረሃርያት ተባህሉ ንዖም ኣሲሮም ግቢ ነይሩ እስር ቤት ንግቢ ወሲዶም። ኣብ ግቢ ምስ ወሰድዎም ኣነ ሕጂ ኣይፈለጥኩን። ትኽ ኢለ መፅየ ነዛ ገዛ ክፍት ክፍት ኣቢለያ፣ ኣብኡ እዮም ስድርኡ ዘለዉ ኣብቲ ውሽጢ፣ ከፊተያ ወይ ኣይትኽፈታ ወይ ከም ዝተረኺቡ ከይተባህለ ኣነ ከፊተያ እታ ገዛ ከፍታ። ፖሊስ መፁ፣ ካልእ ወታደራት መፁ፣ ገለ መፁ፣ ነዛ ገዛ ዕግርግር ኣብሉ። ኣነ ተትኽ ኢለ ከምዛ ገይረ ምልእቲ መዓልቲ ነተን ዝስርሓ ዝነበረ እንተገደፍክወን ንዐን ጥራይ እየ ትሰርሕ። ከምዛ ኢለ ይጥምት። ይመፁ፣ ንቕንቕ ኣቢሎም ንኸዱ፣ ኣይዛረቡን። ይመፁ፣ ሪኦም ንኸዱ፣ ምልእቲ መዓልቲ እውን። ሕጂ ኣኽንዳይ መን ተጨኒቑ? ኣቦይ ገረንስእ እቲ እንዳ ቡን ነበረ ጎረቤት እንድን። ፍስሓፅዮን ወደይ ይብለኒ። እንታይ ገደሰካ? እዚ ዋና ኣለዎ። እስኻ ብሰራሕተኛ ኢኻ። ንዓኻ እንተ እተውካ እንታይ ትብል? ንሰሎሞን ወደይ፣ ንሚካኤልን፣ ንወዲ በርሃርያት፣ ንጎይትኦምን ወሲዶሞም ኣለዉ። ስለዚ እስኻ እንታይ ገደሰካ? ኣነ እሞ እንታይ ኣለኒ? ሕጂ ኣነ ነብሰይ ንጹህ ገይረ ይኸይድ ኣለኒ። እንታይ እሞ ኣለኒ? ናይ ዋላ ሓንቲ እንታይ ኣለኒ? ሰራሕተኛ እየ፣ ደሞዝ ይኽፈል። ከምኣ እንዳተባሃልና ከለና መኪና ምጽእ ኢላ፣ እስኻ እንታይ ኢኻ ብሉኒ? ሰራሕተኛ። ክንደይ ትኽፈል? ቅርሺ ንመዓልቲ። ብሓንቲ ቅርሺ ይብለኒ። እወ፣ ብሓንቲ ቅርሺ። እታ ሰበይቲ ጸዊዐ እንታይ ዋና፣ እዚ ሰራሕተኛ ዶ ትብሎ? እወ ብሎ ትብሎ። ኣቦይ ገረንስእ እወ ሰራሕተኛ ይብሎም። ንዓይ ኣብዚኣ ገድፉኒ ማለት እዩ። ሕጂ ነቲ ሓልዮት ናይቲ ገዛን ማለት ኣለካ እቲ ስድራ ዝነበረስ ኣላይ ይብሉን። ከምዚ ኮይኑ ኣብዚ እንዳበልኩ ከለኹ ንሓር እዚ ወዲ ተወልደ መፂኡ፣ መምህር እየ ዝፈልጦ ነይረ። መፂኡ ፍስሓፅዮን ይብለኒ፣ ሆይ ሕጂ ነብስኻ ክትኣሊ ኢኻ፣ ነብስኻ ኣሊኻ ካብ ኣስመራ ክትእለ ከም ዘለካ ይብለኒ ሕጂ ማለት እዩ። ሕራይ ኢለ ጠቕሊለ ተኺለ ኣብዚ ካብቲ ስድራይ ኣብዚ መፂና ነርና ተኻርዮም ላዕሊ ታሕቲ ኢና ንብል ነርና። ኣብዚኣ ናይ የማነ ዓንድኬል ዝብሎ ብዛዕባ ትሰግዶ ነርና። ኣብኣ ኮይነ ኣብኣ እንዳበልኩ ሕጂ እንታይ መፅያ ሽዑ ኣብቲ ግዜ እቲ ምልቃም ሰብ ንየማነ ገረዝግሄር ከምዚ ዝብለካ ካብ ቢሻ ሂሳብ ኣምፂኦም ኣብልዎ። ኣነ ሕጂ ኣስመራ ከይደ ትኽ ኢልካ ኣበይካ ትኸይድ? ኣብታ ቢሻ መንእሰይ ኣብዛ ባርሊኖ ዘላ ኣብታ ልዕሊያ ኣብዛ ቢሻ ሂሳብ ኢኻ ትኣቱ፣ ኣብኡ ኢኻ ሰብ ትረክብ። ሕጂ ደሃይ ክፈልጥ ኢለ ንጎ ገዲፈ ስራሐ ኣብኡ ኺተልኩ ከምዚኣ ገይሮም ዓፋኝ ይዞሩ ዞሩ። ቮልክስዋገን መኪና ከምዚኣ ገይራ ትዘውር፣ ሓንቲ ከዓ ቸንቲፌንቲ ከትሮ። ሕጂ ነብሰይ ከም ገለ ገይርን ኦ ኢለ ካብዛ እንዳ ሻሂ ውፅእ ኢለነ ኣብዛ ዩኒቨርሳል ሆቴል ኣብዛ ጎልጎል እታ ዩኒቨርሳል ሆቴል ኣብዚ ሕጂ ከምዚ ጋርድ ገይሮሞ ዘለዉ ኣብኣ ክበፅሕ ሚካኤል ገብረዝጊ መፅእ። ሚካኤል ገብረዝጊ ብጫ ጎልፎ ገይሩ ፍሉጥ እዩ። በቃ ማለት ሲ ኣበይ ነይሩስ ትፈልጦ ኢኻ? ፍሉጥ እዩ። ሕጂ ንዓና ንደቆ ክድባ ይለቕሙና ከም ዘለዎ ሚካኤል ኣይፈለጠን እምበር ናብ ገፁ መፅእ ኣሎ። ሓደ ነገር ከይመፅእ ኢለ ሚካኤል ሚካኤል ተኣለ ተኣለ ብሎ ኣበይ ትፈልጠኒ ብለኒ። ሕጂ ከምዛ ገይሩ ሚካኤል ኣብዚ ቃልዕ እኮ እዩ። ወይ ኣብ ሓንቲ ፀግዒ ወይ ብሓደ ክኾነለይ ኣነ ደልየ። ሕጂ ነብሰይ ሳ ኣቢለ ከይደ ሚካኤል ሚካኤል ተኣለ ተኣለ ተልኮ ኣበይ ትፈልጠኒ ንዓይ ከምዚ ይብለካ ኣብዚ ቕረ ክንዲ ባዕልኻ ትፈልጥ ኣነስ ነብስኻ ኢለልካ ኢለዮ ገዲፈ ንታሕቲ ክወርድ እዛ መኪና ሽው ኢላ መፅያ ንየማነ ገረዝግሄር ሒዛቶ ትኸይድ። የማነ ሻዕ ምስ ወሰዱ ኣይተመልሰን። ተቐቲሉ። እወ ኣይተመልሰን፣ ቀቲሎሞ። ብድሕሪኡ ንሃብተኣብ እዚ ድብለካ ሃብተኣብ መምህር ቴድሮስ ካብ እንዳ ሻርካምባን ከምኡ ኩዕሶ ፃወት ውዒሉ ደቂ ወክድባስ ዳርጋ ጥፍዎም እዩ ተባሂሉ። ሚካኤል ኣበይ ኣቢሉ እንታይ ኮይኑ እንታይ ኣቢሉ ካብ ሜዳ እዩ መፂኡ ሽዑ ከም ዝወፀ ዝፈልጥ እየ። ኩልና ክብሮም ዘበን፣ ሃንስ ሞጎስ፣ ኣነ፣ ዋላ ሚካኤል ኩልና ኢና ወፂና። ኣበይ ኣቢሉ ሚካኤል ኣይፈልጥን። በዚኣ ነብል ድሓር ሚካኤል ፀኒሑ ንዓይ እፅውዓኒ ማለት እዩ። ካብ ሕጂ ንኔው ከምዚኣ ጌርና ክንከይድ ኢና። እቲ ብቐዳማይ ዘልካና ኣይትሓዘለይ፣ ኣነ ካሊእ ይመሲልኒ ነይሩ፣ ንስኻ ግን ብኸመይ ኢኻ ፀዊዕካኒ? ክትእለ እታ ትመፅእ ነበረስ ለኪሞምኻ ከይከዱ ወይ ድኾነ ነገር ሓባሪ ከይትረክብ ድኾነ ነገር ከምዚኣ። ስለዚ ሲ ንሕድሕድና እንድሕር ዘይተሓላለናስ እንታይ ኢና እሞ ክንገብር ብሎ ሚካኤል። ብኣ ኮይና ሽዑ እቲ ርክብ እንደገና ከምኡ እንዳለ ስታይ እንዳበለ ፀንሕ። እቲ ኣብ 77፣ 78፣ 79 ኩሉ ሕጂ ኣንፈቱ ይጠፊእዎ ሰብ። ገጽ ኣስመራ ገጽካስ ኣይትፈልጦን ኢኻ። ብተለኣካዮ ተልእኮ እንተዘይኮይኑ ኣይትፈልጦን ኢኻ። ምዝላቕ ምስ ኮነ እባ ክሕስወልካ 79 ሓምለ ውፃእ ንሜዳ ተባሂሉ ኣነ ክወፅእ ብዓዲ ሙሳ ገይረ ወፂኤ ሓደ ኣድጊ ሒዘ ካብ ዓንሰባ እኽሊ ነዞም ሰብ ክሰደሎም ኢለ ደቂ ፃዕዳ ክሽታን ምሳይ ነይሮም። ብኣ ገይረ ንዖም ኣማሊአዮም ንፀዓዘጋ ክኸይድ እንዳልኩ ከለኹ ለይቲ ነይሩ። ነቲ ናይ ተጋድሎ ሓርነት ገፎ ስለ ዝነበሩ ተሓልፎ ስለ ዝነበርና ናብኡ ከብል ከለኹ ካምቦድያ፣ እዘን ካምቦድያ ደቂ ኣንስትዮ ብጽልማ በዚ ሕምብርቲ መጺአን ኣብታ ናይ ዓዲ ገብሩ ኣዋሊዖ ኣብኣ ንራኸብ ማለት እዩ። ኣብኣ ተራኺብና መን ኢኹም ከምዚ ከም ዝኣምሰልኩ ንዓሳ ብሉኒ እመጽእ እምበኣር እዚኦም ከዓ ምሳኻ ኢሎም ነዘን ማሸላናን ነቶም ደቂ ደይሓሰብዎ ከማልኦም ድሓስኩም ሒዞምና ሃዘጋ ሃውን ካብ ወክድባ ይትኩስ ነይሩ ሽዑ ሰንሰለታዊ ድፋዕ እዩ ነይሩ። ኣብ ሃዘጋ ኣቲና እዘን ኩለን ካምቦድያ ተር ኢለን ክኸዳ ከለዋ ዓይና ውለና ሕጂ ተን ማሸላ ናህና ምስአን ኣማሊኦመን። ሕጂ እሞ ኣነ ምስኦም ክድገስ ከምዚ ኢለ ተልኮም ኖ መን ኢልካ ሃንሳ ጽናሕ ክመጹኻ ይብሉኒ ይመጹ ማለት እዩ። እሶም ምስ ደቀሱ ንዓይ ወሲዶምኒ ስራሕ ስለ ዘለና ስራሕ ኢልካ ኣብታ ድነበርካዮ ኣብኣ ትምለስ። ካብ ሕጂ ድበዝሕ ስራሕ ስለ ዘለና እቲ ንበካ ስራሕ ኣብኡ ትሰርሕ ኢሎምኒ። ለይቲ ሰዓት 5 ኣተሲኦም በዛ ዓዲ ያዕቆብ ድፋዕ ትሪኣ ኣለኻ ብኣ ጌርና ሰንጢቕና ንቤት ትምህርቲ ዓዲ ቆንፂ እትውና ካብ ቤት ትምህርቲ ዓዲ ቆንፂ ጻዕዳ ክሽታን መጺና። ኣብ 1981 ብዓረብያ ምንቅስቃስ ገይሩ ባዶ 6 ካብ ኣስመራ ዝወፅእ ሽኮር፣ ቀጠፍ፣ ሳሙና፣ ኮንጎ መድሃኒት ነይሩ። ኣብዚ ኣነ ተወዲበ በቲ ዓረብያ ገይረ ክሳዕ ወክድባ ከብፅሖ ካልእ ዓረብያታት ከዓኒ ናይዚ ከባቢ ብምልአን ከዓ ኣብ ወክድባ ክራግፋ። ንኣብነት ካብ ዓዲ ሰጉዶ በይቀሽ ባህር ዛፍ ነይሩ። ሓንሳብ ዓዲ ሰጉዶ ራግፎ ሓንሳእ ናባይ የምፅኦ። በንባደርሆ ሰንባደርሆ ነይሮም ናባይ የምፅኦ። ሃይለ ሕምብርቲ፣ ወዲ ሕምብርቲ፣ ደቂ ጻዕዳ ዳዕረጳ፣ እዚ ጻዕዳ እምባ ኩሎም ብምልኦም እዚኣቶም ነዚኣ እታ ስራሕ ናይ 80ታት። እዚ ኩሉ እዚ ምስ ገበርና ትውዳእ 82 ንመፅእ። እንታይ ኢኹም ተጉዕዙ ነይርኩም ሕጂ ብቲ 81? ካብ ብኔው ድመጻእካ ናይ ውድብ ንከተማ ዳኣቱ። ብዓረብያ። እንታይ ንኣብነት እንታይ ማለት እየ መስለካ? እንታይ ዓይነት ንብረት ተእትዉ፣ እንታይ ዓይነት ንብረት ተውፅኡ? ሰሙናዊ ድዩ ነይሩ፣ ክልተ ሰሙናዊ ድዩ፣ መዓልታዊ ድዩ? እስከ ንገረና። እሱ ኣብ ድመጻኻ እዩ። ዋላ መዓልቲ መዓልቲ ክመጽኻ ክእላ፣ ዋላ ኣብ ሳልስቲ ክመጽኻ ክእላ፣ ኣብኡ ኢኻ ትኽዝኖ። ሕጂ እንታይ ነይሩ ምስካ? ዓለባታት ነይሩ፣ ካሴታታት እንታይ ምዃኑ ነይሩ፣ ዕጣን ነይሩ፣ ካልእ ቀመማት ነይሩ ብኸሸሹ። ሕጂ ተኸሸሹ እንታይ ሒዙ ኣይትፈልጦን ኢኻ። እቲ ዳኣቱ እዩ እዚ። ሕጂ ብብዝሒ ኸዓ ዓለባታት እዩ ነይሩ። ሕጂ እዚ ንብረት እዚ እስኻ ሓደ ሰብ ኢኻ ትፈልጥ። እቲ ሓደ ሰብ ንዓኻ ኣረኪብካ ምስ ከደ ካልእ ሰብ ከዓ ኣብ ከተማ ከምዚ ዝኣመሰለ ጸንሓካ ኢሉ እሱ ኣቐበለካ። እሱ ባዕሉ እዩ ድውድኦ። ኣነ ኣብኣ ጥራይ ድወስድን ኣራጊፈየን ኣነ ብታ ድበሉኒ በራዲዞ ድዩ ዋላ ኣብዚ ጎንድራን ነይሩ መኽዘን ናብኡ ድዩ ዋላ ኣብ ካሊእ ድዩ ድኾነ ነይሩ እሳቶም ኣብ ድመደቡ ኣብ ድበሉኻ ኣብዚ ቤት መኻእ ድዩ ኣብ ዝተፈላለየ ማእኸል ከተማ ድዩ ኣብ ዝተፈላለየ ኣብታ ድበሉኻ እሳ ተቐምጠሎም ክትመፅእ ከለኻ ክትወፅእ ከለኻ ሽኮር ተፀንሓካ፣ ሳሙና ተፀንሓካ፣ ኮንጎ ተፀንሓካ፣ ዓደስ ተፀንሓካ ድኾነ ድፀዓንካዮ ከዓኒ ፅዒንካ ትወፅእ። ናበይ ተብፅሖ? ንወክድባ። ኩለን ተን ተዋፊረን ድውዓላ ዓረብያታት ብምልኣተን ንዓዲ ገብሩ ኸዳ ኣብ ዓዲ ገብሩ፣ ንወክድባ ድመፃ ንወክድባ። የእዱግ ማእለያ ዘይብለን ሰዓት 6 መዓት የእዱግ እየን ድመፃ ምሸት። ከተማ እዩ ድቕየር እቲ ዓዲ። ካብ ድመፃ ዓረብያ የእዱግ ክፅዕና እዞም ኩለን ኣእዱግ ተዓሺገን ድውዓላ ኣብኡ መፃ። ሽዑ እቲ ንብረትኩም ይፅዕኖ? እቲ ንብረት ሕጂ ኣለዎ፣ ተቐበልቲ ኣለዎ፣ ፀዓንቲ ኣለዎ፣ ኩሉ ኣለዎ። እቶም ካብ ከተማ ደውፅዎ ምሳና ኮይኖም ንዖም ኣረክብዎ። እቲኣቶም ከዓኒ ከምዚ ውዳቤ ብድሆ ዝበሃል ነይሩ ውዳቤ። ንሳቶም ከዓ የእድጎምን መፅዓኖምን ገለን ሒዞም መፂኦም ከዓ በቲ እዱግ ፅዒኖም ከዓ ኣብታ ትምልከቶም ኣካል ይኸዱ። እቲ ዕጣን ትብሎ እቲ ንመሸጣ ዝኸውን ንከተማ ደኣ ኣቱ ከዓ እሶም እዮም ደምፅዎ። እሶም እዮም ደምፅዎ። እተን እዱግ ፅዒኖም ትመፅእ። እቲ እዱግ ፅዒኖም። ሕጂ ነ እቲ ቀንዲ ናይ ውድብ ድበሃል እንድሕር ኮይኑ ኣበይ የራግፎ መስለካ? ኣብዛ እንዳ እስጢፋኖስ ድብልዋ ናይ ጻዕዳ ክሽታን ክትከይድ ከለኻ ዘለዋ ገዛውቲ ሓንቲ በኣ፣ ሓንቲ ኣብ ቀለታ ስባት ላብ፣ ሓንቲ ናይ ተስፋጽዮን በላይ መሬት ነይሩ፣ እንዳ ወዲ በላይ ድበሃል ተረዲእካ ገዛ ነይሩ፣ ወልደ ገልግሽ በላይ ነይሩ። ኣብኡ ሰብ ዘይኣትዎ ሰብ ዘይትንክፎ ዘይዛወሮ ስለ ዝኾነ ኣነ ኣብኡ የብሎ። ካብኡ ሽዑ እንተ ናይ ዓዲ ሰጉዲ ዓረብያ ሰዶ እንተ እዚ ሕጂ ግን ፍሉይ ክብለካ ካለ ካሴታታት እዩ፣ ባኮታት ዝተዓሸገ እዩ፣ መሸማዕ ዝተቆፅረ እዩ። እዚ ሕጂ እንታይ ምዃኑ ኣይትፈልጦን ኢኻ። ካብታ ኣድጊ ተራጊፋ ከይርኢኻዮ ከለኻ ኣብታ ዓረብያ ትፀዓን። ነተን ካብ ኣስመራ ድምፃኽወን ኣራጊፈ ንዐን ከዓ ፅዒነን ቀልጢፈ ኣብቲ እተባሃልክዎ ሰዓታት ኣብኡ ኣብፅሐን። ከምዚ እዚ ሕጂ ዝደጋገም ፍጻሜታት። ዝደጋገም ክብል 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 ሕጂ እዚ ዝተዓሸገ ቦንዳ ሰለስተ ቦንዳ ድዩ ኣርባዕተ ቦንዳ መፃኒ ከይከፈትካ ብዝገበርካ ጌርካ ከተማ ተእትዎ ብሉኒ። ሕራይ ኢለነ ነዘን ሰለስተ ቦንዳ ምስ እትኾን ሓንቲ ቦንዳ ትተርፍ። ሕጂ እታ ሓንቲ ቦንዳ፣ እቲ ወዲ ሕጂ እቲ ተላኢኹ ነቲ ቦንዳ ከእትዎ ድመፀ ሰብ መድሃኒ እዩ ድብሎ። ሕጂ ተንኮል ኣሊሙ ንዓይ ኣብ ቁፅፅር ከእትወኒ ስለ ዝደለየ ሰዓት 2 ብዓዲ ሰውዶ ጌርካ ተምፀብሉ። በዚ ከዓ መፅእ ይፈልጥ እየ፣ ብራዳር እየ ደእቱ፣ ለይቲ ከዓ እየ ደእቱ። ምስቶም ወታደራት ሳሚ ብለይቲ እየ ደእትዎ። ኣነ ደኣ ከመይ ገይረ? በዚ ገይረስ ንብላጆ ክሰግር፣ ብላጆ ነዚ ኩሉ ሰጊረስ ከመይ ገይረ? ስለምንታይ ከምዚ ትብለኒ ኣለኻ? ከምቲ ናይ ቀደማይ ኣነ ደእትዎ በዚ ገይረ ብሎ። ኖ፣ ኖ ይብለኒ። እሱ ፃዊዱለይ ፀኒሑ፣ ኣነ ደይፈልጦም ሰባት። ትኽ ኢለ ሰዓት 2 ከምዚ ኣሎ ካብቲ ጀራዲን ኣሕምልቲ ገይረ፣ ገለ ገይረ ሸፊነ፣ ኣሕሊፈያ። ኣብ ብሎኮ ከፊለ ኣሕሊፈያ። ብላጆ ሓሊፈ፣ ሕጂ እንታይ ይገብር? ንሃፍተ ገርግሽ ተኽልያ እተባህለ መንእሰይ ምሳይ ተማልየ፣ ንሳ እዞም ኣፍራስ ዓረብያ ሕዞም፣ ንዓይ ስለ ዝፈልጡኒ። ኣነ ግን ብድሕሪት ብሽግለታ ገይረ ከርክበካ ይብሉ። ጥርጣረ ገይረ ማለት እዩ። ሃብተ ገርግሽ ነዛ ዓረብያ ሕጅዋ ኣብዛ ቅዱስ ዮሴፍ ቤተ ክርስቲያን ንበራዲዞ ገዝካ ጠወያ ኢለዮ፣ ኣብኣ ጥውይ ከብላ ከሎ፣ ጃኬት ዝተኸድኑ ካላሽን ዝገበሩ ብታሕቲ፣ እዞም ሰባት እዚኣቶም ኣኽቢቦም ኣብኣ ንዕኡ ሕዝ ምስ ኣበልዋ እታ ዓረብያ እንዳጉያ ብሽግለታ ምጻእ ኣቢለ ሓፍ ኣቢለ እዛ ብሽግለታ እንካ ሃብተ ገርግሽ ከይድከም ትወዲ። ኪድ እስኻ ኣነ ባዕለይ ኣለኹ ኢለ እዛ ዓረብያ ሒዞም ትኽ ኢሎም ማርያም ግቢ ነእትወካ ኢሎም ከካላሽኖም ኣውፂኦም። እንታይ ወቲኹም ንስኻትኩም? እንታይ ትምልከተኩም? ሓምለያ ፅዒና፣ ናይ ከብቲ ፅዕነት እዩ፣ እንታይ ኣለኩም? ገለ ተልኩም፣ ኖ፣ ኖ፣ ሒና ደኣ ኩሉ ፈሊጥና ተሓቢርና እንዲና። ኣብ ቤት መሃ ኣቐሚጥካዮ ነበርካ፣ ኣብዚ እንዳ ኣቦይ ምስግና ካንሸሎ፣ ብምሉእ ወሲድና ኢና። እዚ ንብረት እዚ ከዓኒ ክመጽእ ከም ምዃኑ ስለ ዝፈልጠ ክንጽበየካ ኢና ጸኒሕና፣ ኣደ ከተነጋግረና ኣይከኣልካን ኢሎም ትኽ ኢሎም ንዓይ ንማርያም ግቢ ከእትዉኒ ምስ ኣበሉ፣ ሓደ ካብኦም ናይ ነብሲ ገይሩ ማለት እዩ። እንታይ ገይሩ እዚ ወዲ እዚ? ዓለባስ ኣብ ሙሉእ ኣስመራ ኣሎ። እዚ ኸዓ ዓለባ እዩ። ገንጺሎሞ ነው ሪኦሞ። ስለዚ ሰብ እዚ እንታይ ገይሩ? ካብ ዓይኒ ሰብ ክኽወል ኢሉ እዚ ገይርዎ እንታይ ክፉእ ገይሩ? እንታይ ረኺብናሉ ብሎ። ናይ ደርጊ እዮም እዚኦም። እዋ፣ ኣጸሚዱለይ እንዲ እቲ ሰብ። እትሕዘኒ እኳ እዩ ዘሎ። እታ ዓረብያ ናተይ ትተሓዝ ዘላ ኣብዚኣ እኳ እያ። እቲ ናይቲ ውድብ ስራሕ፣ እቲ ኩሉ ነገር ኣብዚኣ እኳ እያ ትፈሽል። እሞ ከተልኮም፣ በቃ ትኺልካ ንዓና ጉምሩክ ክብሉኒ። ኣብ ጉምሩክ ንኸይድ፣ መዓት ስእልታት ገይሮም ከምዚ ንስኻትኩም ስእልዎ ዘለኹም ስእሊ ኣርካይቭ ኣብኡ ኣሎ፣ ብኣርካይቭ ኣሎ፣ ስእሉኒ። ስኢሎም ንዓይ፣ እቲ ደሃበካ ሰብ መን ይብለኒ። ሕጂ እቲ ደሃበኒ መድሃኒ እዩ ንዓይ ደበግሰኒ ዘሎ። እቲ ድቕበለኒ ግን ካልእ ባይረ መሓረ ድበሃል እዩ። ወዲ ዓዲ ንኣምን እዩ። ሕጂ ንሕርምተን ንመድሃኒ ተልኩ መድሃኒ ይረኽቦኒ ኣረኪብኒ ይኸይዱ። እጠዊ ግን ኣስመራ ኣትዩ ኣሎ። እቲ ግን ሓደ ምስኪን ሰብ እዩ። ናይቲ ዝቐደመ ሰልዲ ናይ መእተዊ ናይ ገለ ዝኾነ ነገር ከዓ ኣይተዋሃብኩን፣ ደለንስ የብለይን። እሞ ነቲ ሰብ እቲ ዝቕበለካ ከይረከብካና ትኽ ኢልና ማርያም ግቢ በዚኣ ጌርና ክንወስደካ ኢና ብሎ። ደገደደ በኣሰ ክመጽእ እዩ፣ ደሓን ኣነ ገለ ገለ ሰባት ውድብ ማለት እዩ። ሕጂ ነዞም ሰብ ድኳናት ዓበይቲ ገለ ዝፈልጦም ሰብ ነበርኩ፣ ብድገበረ ገይሮም ከድሕኑና ዝኾነ ገንዘብ ክኸፍለኩም ከም ዘለዎም ብሎ ኣበይ በርሀ በዓል ዓዲ ሽማግለ ባዕለይ ኣለኹ ኣጆኻ ይብለኒ። ሕራይ ኢሉ ምስቶም ሰብ ድኳናት ገለ ገይሩ ንዖም ረድኦም። እሞ ትወሓሶ ዲኻ ብሎ። እወ ወሓሶ። እምበኣር እሳ ትወሓሶ ተኾንካ ሕንያ እውን ኣሕሊፍና ኣይንቦን። እቲ ንዓይ ዝተኻትዓለይ ማለት እዩ ኤርትራዊ። ኣሕሊፍና ኣይንቦን ኢና። ኣብ ጉምሩክ ወሲድና ግን ስእሊ ጥራይ ኢና ክነልዕለሉ ብሎ። እቲ ዓለባታት ተኸፈትዎ ዝቤሎ። እንታይ እሞ ክብለካ፣ 12 ሜትሮ እዩ ሓንቲ ዓለባ። ቤሎ ቀይሕ፣ ብጫ፣ ጻዕዳ፣ ገለ ገለ እዩ። ንዓይ እውን ደንጺኒ። ኣብ ውሽጡ እንኳዕ ሕጂ ካልእ ኣይጸንሐ። ተረዳእ። እዚ ዓለባ እዩ፣ እዚ እንታይ ትብልዎ ኣለኹም እዚ ሰብ እዚ ኢሉ፣ ሰብኣይ ሓትነይ ፊናንሳ ስለ ዝነበረ ተኽላይ ባሻይ ጸጋይ ኣይድፈርን እዩ። እቶም ምስኡ ነበሩ ከዓ ላዕለዎት ሓለፍቲ እዮም ንሳቶም። እዚ እንታይ ገይሩኩም? ዋላ ሓንቲ፣ እዚ ዓለባ እዩ፣ ኪድ ኢሎም በቲ ዓረብያ ገይሮም ንዓይ በዚ ኣፋንዉ። ካብዚኣ ንስክላ ወፃኒ። ማርያም ግቢ ከሕልፉ እንዳሓሰቡ በዚኣ ንስክላ ወፃኒ። እቲ ሰብኣይ ተተሓተተ፣ ኣነ ኣይተሓተትኩ ብድሕሪኡ፣ ትኽ ኢሉ ንሱ ሱዳን ኸይዱ። ድዩ ዋላ ሜዶ ኸይዱ እቲ ሰብ። ብድሕሪ እዚ ኦቶማናውራ ስለ ዝመፀ ኣነ ኣብ ውድባት ኣብ ጣዕረሽ ይፅዋዕ። ተፀዊዐ፣ እዚ ስራሕ እዚ ተሪፉ እዩ፣ ካልእ ስራሕ ከነልዕል ኢና ኢሎም፣ ሽዑ ንዓይ ምስ መን ኣተሓሕዙኒ? ምስ ሃብታይ ቀሺ መኮንን ኣተሓሕዙኒ። ኣብ ካልእ ስራሕ ኣቲና ማለት እዩ። እቲ ናይ ዓረብያ ኣብቂዑ እዚ። ብድሕሪኡ እውን ኣይተፃዕነን፣ ኣይኣተወን። ምስ ሃብታይ ቀሺ መኮንን ኣራኽቡኒ። ሃብታይ ቀሺ ከዓኒ መሰታዩ፣ ሓወዩ፣ ዓርከዩ፣ ኣብዚ ባር ብርሃን እዩ ነይሩ እቲ ገዝኡ። ሃብታይ ይብለኒ፣ ዋላ ሓንቲ ጸገም የለን፣ ሕጂ ስታ ዘለና መጽናዕቲ ኣለና ብለኒ። እቲ መጽናዕቲ ግን ክትመላለስ ኢኻ ብለኒ። እሱ ደኣ ፈልጦ እንድየ ብሎ፣ ቆጸራታት ነይርኒ ማለት እዩ። ኣብ ጣዕረሺ፣ ኣብ ዕነናላይ፣ ኣብ ዓዲ ፊደል መጨረሻ በዓል ሚካኤል ገብረዝጊ ዘለዎ ማለት እዩ፣ ወደብቲ ዘለዎ። ኣብኡ ንራኸብ፣ ሳሕል ክትከይድ ኢኻ፣ ብሳሕል ጌርካ ከዓኒ ስራሕ ትወሃብ ኢኻ ብለኒ። ኣነ ኣብዚ ሰዓት እዚ ኢለዮም። ቀዳማይ መርዓ ሰሪዘ፣ ጓል ጻዕዳ ክሽታን ኣነ ተሓጽየ፣ እሞ ኣብ መርዓ ክንበጽሕ እንዳተባሃልና ከለና፣ እንታይ ገበረት እዛ ሰብ እዚኣ? ኣነ ደይ ጽባሕ ንግሆ ሓደ ነገር ከጋጥመኒ ኢለ ንዓኣ ኣቢለያስ፣ ሕጂ ኸኣ ብሓይሊ ስድራይ ሕጽዮምንስ፣ መርዓይ ሳይ እንዳበለስ ብኸመይ ደኣ ከምዚ ትብሉኒ? ኣነ እቲ ትቡኒ ሃቡኒ እብሎም። እምበኣር ኪዱ እሞኒ ስራሕ ትወሃብ ኢኻ ብሉኒ። ስራሕ ወሃብ ድሕሪ ክንደይ ምርድዳእን ገለመለ ምስ ገበርና ንዓላ ውረድ ብሉኒ። ንዓላ ክወርድ እንድሕር ኮይነ በየን ገይረ ክወርድ? ኩላ ተኸርዲነ በየን እየ ክወርድ? ክወርደሉ ተኾይኑስ በየናይ መንገዲ? ዓላ ኣይፈልጦ፣ ብዓላ ከይደ ይፈልጥ፣ በየናይ ንክወርድ? ሕጂ ንዓይ እቲ ክትብሉ እንተለኹም ስራሕ ግን ኣነ ዋላ ሓንቲ ኣይግድሰንን እዩ። ዝኾነ ነገር ክቕበል ይኽእል እየ። ትድወርደሉ ብምንታይ እዩ? ኣርእዩን ኣረድኡን እምበኣር ኢሎምኒ። ትራኸብ ኢኻ፣ እቶም ናይ ርክባት ክረኽቡኻ እዮም። ምስኦም ተራኺብካ ትደድሊ ምስ ገበርካ ንኣምነካ ኢና። ጸገም የለን ብኣኻ። እቲ ተኣሲርካዮ ነበርካ ግለመርካ ኩሉ ተሰሪዙ እዩ። ሕጂ ግን ብዛዕባ ዓረብያ ፈረስ የለን ኢሎም ሂቡኒ። ሃብታይ ሕጂኒ ኤርፎርስ ከጽንዕ ወሲደኒ። መን እዩ ከምኡ ድብለካ ዘሎ እዚ ኩሉ? እዚ በዓል ሚካኤል ገብረዝግን ኣነ ከዓ ይፈልጦም እቶም ሰባት፣ ዓበይቲ ሰባት እዮም። እሳቶም ከዓ ሚካኤል እዩ ዝፈልጦም። ሕጂ ምስ ሚካኤል እየ ተኣሳሲረ ኣለዎ። ሚካኤል ከዓ ምስ ናቱ ተኣሳሲሩ ምስ ናይ ከተማ። ሕጂ ሃብታይ ጉዳይ ፈወስተኒ። ኣብታ ኤርፎርስ ዝኣተውላ በታ ናይ በለስ ገዛውቲ ነይረን። ሕጂ ከምዚ ካንሸሎ እዚ ነይሩ፣ በቲ ዑና ኮንካ እዚኣ፣ እዚኣ፣ እዚኣ ብለኒ። እዛ ቅድሜኻ ኣነ ኣጽኒዐየ እንድየ። እቲ ናይ ኮማንዶ ድዩ? ኣብ ናይ ኮማንዶ ማለት እዩ። ኣጽኒዐየ እንድየ። ብእንዳ ብላታ ግላዝጊ ምስ የማነ ንቢላታ ግላዝጊ ወዲ ሓዉ ምስኡ ዝነበረ ምስ ቀለታ ሳላ ኣብ ኮይና ሞተረ ክንገዝእ ኢና ኢልና ኩሉ ርኢና ኢና። ክሳዕ ዳዕሮ ጳውሎስ። በዚ ብሸነኽ መርሓኖ፣ በዚ ጎዳይፍ ብሎኮ እንዲ ነይሩ ሸው፣ ናይ ዓዲ ጓዕዳድ፣ ንዓዲ ጓዕዳድ ንወፅእ መሲልና ብምሉእ ርኢናዮ ኢና። ሕጂ ሓድሽ ነገር እንታይ የድልዮም ኣሎ? ሃብተ፣ እሞ ኣነ ከምኣ ኢሎም እዮም፣ ኩላ እዛ ነገር እዚኣ፣ እዛ ድብለካ ብለኒ። ዋላ ሓንቲ ብሎ፣ ኣርባዕተ መዓልቲ ምስ ሃብታይ ከይድና። ኮማንዶ ድዮም ክኣትዉ ኣይኣትዉን ኣይፈለጥኩን። እዚ ንምንታይ ምዃኑ ኣይትፈልጥን፣ ንዓ ኣይትፈልጦን ኢኻ። ንምንታይ ምዃኑ። ሃብታይ እውን ኣብኡ፣ ብምንታይ እዩ መፂኡ? ኣብዚ እዩ፣ ምሳይ እዩ ኣብዚ። ሕጂ ምስኡ መን ነይሩ? ሃንስ በራኺ ነይሩ። ኣብቲ ጎረቤቱ ሃንስ በራኺ። ሃንስ በራኺ እውን ናቱ ድዩ ዋላ እንታይ ስራሕ ኣይፈልጥን እየ። ሕጂ ግን ቅድሚኣ ብዛዕባ እታ ቦታ እቲኣ ምስ ቀለታ ስብሃት ለኣብ ከድና ርኢናዮ። ሞተረ ክንገዝእ ኢልና ንየማነ ይስሐቅ ኣትየ ኩሉ ርእየዮ። እዚ ቁሩብ ግዜ መይቱ እዩ የማነ እምበር 10 ሳዕ ደይትጽውዓኒ ከማን ድብልሱ። እዛ ወዲ ረጊሒት እዚ ዝተሰዋኣና ተጋዳላይ ብኣ ማለት እዩ። በዛ ኪዳነ ምሕረት ቤተክርስትያን ወጺኻ ንውሽጢ ትኣቱ እንዳ ቤግላዝጊ ጀርዲን ኣሎ። ብውሽጢ ትሬተ ብሙሱ ኩላ ዜርና ብምልእታ ብዳዕሮ ጳውሎስ ጌርና ቤተሰብ ኣሎ ብዳዕሮ ጳውሎስ ብኩላ ገይረ ሓሙሽተ መዓልቲ ቢልያ ኣብ ውድብ ኸይድ። ሕጂስ ኣነስ ኣብ መርዓ ከለኹ እዚ ናይ መርዓ ሳይ እንዳበልኩ እዚ እንዳኾንኩስ ከመይ ደኣ ክገብር እየ እብሎ። ሽዑ ኣደይ ምሳይ ትመጽእ ማለት እዩ፣ ተርክበኒ። ኣቦይ ምሳይ የርክበኒ። ሓደ እዩ ገዛ። እቲ ድበልኩሞ ክሳዕ ሕጂ ክገብር ጸኒሑ፣ 5 ሳንቲም ኣሕና ርኢና ኢሉ ይፈልጥን ኢና፣ እዛ ክዳኑ ይቀየረን። ሕጂ ግን እዚ ውላድናስ ነታ ሓንቲ ቆልዓ ክወልደልና ንዓና ዕድል ትቡና ኢሎም ኣብኡ ላዕልን ታሕትን ምስ በሉ፣ ንዓይ ርህራሄ ገብሩ ማለት እዩ። እምበኣር ክሳዕ ንጽውዓካ ትጸንሕ ይብሉኒ። እታ መርዓ ትካየድ። እታ መርዓ ተኻይዳ፣ እታ መርዓና ንኽትከይድ ለይቲ እዛ ናይ ኤርፎርስ ንሰንበታ ተኹሲ ኸውን። 84 ናይ ኮማንዶ ስርሒት ትካየድ። እወ፣ እሳ ትካየድ። ሕጂ በቲ ንስኹም ዘጻዕኹማ ደይኮነት ብኻልእ እያ። ነናቱ ኣለዎ። ኣነ ኣጽኒዐ ኣይብልኒ። ኣነ ግን እቲ ንዓይ ዝተዋህበኒ እወ። ዝገበርክዎ እየ ነግረካ ዘለኹ። ቅድሚ እዚ ኩነት ምዃኑ ሓንቲ መኻሊፍ ትርከብ። እታ መኻሊፍ እንታይ እያ? ኣብ ድጸዋዕናካ መዓልቲ ድመጻትካ መልእኽቲ ከይወዓልካ ከይሓደርካ ብድድ ኢልካ ትመጽእ እያ ትብል። እዛ መልእኽቲ እዚኣ በየን ትምጻእ? ኣባይ ከይትመጽእ ሕጂ፣ ኣብ ሃብታይ ከይትመጽእ እታ መልእኽቲ፣ ኣብዛ ዓድኹም፣ ሽሙ ክጠቕሶ ይደሊ እቲ ገዛ ዋላ እቲ ሰብ፣ ኣብ ገበልኡ፣ ኣብ ገበልኡ ትድርበ እታ ወረቐት። ናተይኒ ናይ ሃብታይ ቀሺ መኮንንን ትጠቅስ። ናይ ክልቴና ትጠቅስ። እታ ሃብታይ ንዓይ ኣርእየኒ ኣብ ኔው ወሲድኒ ምሽ ኢለካ። እቲ ኩሉ ነገር ከኣኒ ጸብጻብ ኣነ ኣረኪበ ምሽ ንሃብታይ ንኻልእን ኣረኪበ ማለት እዩ። እታ መልእኽቲ ክትመጸካ ምስ በሃለት ግን መልእኽቲ ኣነ ወክድባ እየ ደሎ። ናብ ወክድባ ናባይ ክንዲ ትመጽእ ወይ ናብ ሃብታይ ክንዲ ትኣቱ ኣብ ደንበ ዓዲ ሰጉዶ ኣብዚ ገዛውትኹም ኣብዚ ደለና እዚ ገዛውቲ እዚ ኣብኡ ተደርብያ። እቲ ሰብ ንጎ ትስእ ተለ ወረቐት ኣውፅእ ኣሎ ናይ ህዝባዊ ግንባር። ክፍት ተበላ ሃብታይ ቀሽ መኮንን ፍስሓፅዮን ቀሽ ገረኪዳን ትብል። እናጎየ እቲ ሰብ ናብ ኣቦ ቀሽ መኮንን ንኸይድ። ኣቦ ቀሽ መኮንን ወድኻ ንዓይ ከጥፍእ ስለ ዝደለየስ ንዓይ ወረቐት ናይ ህዝባዊ ግንባር ኣምፂኦም ወሰዲ ቀሽ ገረኪዳን ኮይኖም ከጥፍኡኒ ኣብዚ ደርብዮምለይ ይብሉ። ስንብድ ኣቦ ቀሽ መኮንን ቀጥታ ነቦይ ሰብ ልእከሉ፣ ተራኺቦም ዶ ኣይተራኸቡን ብዘየገድስ፣ እሞ ሕራይ ትብል ኣለኻ፣ ሽሞም ከሎ ድዩ ይብሎ ኣሎ። እወ ኣለዉ ሽሞም፣ ከንደ ረኣዮ ኢሎም ርኢ ምስ ኣበሎ፣ ኣቦ ቀሽ መኮንን ከምቲ ዝበለኒ ማለት እዩ፣ ነዛ ወረቐት ቅድ ቅድ ኣቢሉ እድርብያ፣ ካብ ጥቕሚ ወፃኢ ገይርዋ። በዚኣ ነገር እዚኣ ኣነ እንድሕር ተሓሒዙ፣ ሃብታይ እንድሕር ተሓሒዙ ማለት ካልእ ሳዕቤን መምፀ። ሃብታይ ልቡ ጠፊእዎ ጠበልበል እናለ ናባይ መፂኡ ንዓይ ረኽበኒ። እናጎየ መፂኡ፣ ንግዲ ሚኒስቴር ነይሩ። እናጎየ እናጎየ መፂኡ፣ ምስ በዓል ንስኻ እኮ ክኸውን ኣይክእልን፣ ስለምንታይ ወረቐት ደርቢኻ ይብለኒ። ንሃብታይ ሕንቕ ቢሉ ሕዞ። እንታይ ወረቐት ትብል ኣለኻ ኢሉ። ኣብ ቅድሚ ሰብ ኣብ ከተማ እንታይ ትብል ኣለኻ ኢሉ። ወረቐት ኣብ ከምዚ ዝኣመሰለ ተደርቢስ፣ ነቦይ ሳላ ድሓተቶ፣ ኣቦይ ከዓ ቀዲዱ ደርቢዋ። እንታይ ክትገብር ኣብዚ ጠጠው በል ትብለኒ? ንስኻ እንታይ ክትገብር ጠጠው ትብል ኣብዚ? ንኺድ ኢልና፣ ትኽ ኢልና ገዝኦም መፂና፣ ኣቦ ቀሽ መኮንን እታ ነገር ምስ ብርሁለይ ኩላ ነገር፣ ቀጥታ ኣነ ኣብቶም ወደብቲ ኸይድ። ኣላን የብላን ምስኣቶም ግደፉ፣ ሓውን ሓሰርን ኣቱ። ስለምንታይ ንዓይ ከምዚ ትገብሩኒ? ስለምንታይ ከ ከምዚ ትብሉ? ካብ ፍቓድኩም ዝወፃእኹ ኣሎ ድዩ? መልእኽቲ ንመን ኢኹም ሂብኩሞ? መልእኽቲ ኣበይ ተሰዲዱ? ኣብ ከምዚ ዝኣመሰለ ተደርብዩ፣ ከምዝን ከምዝን ፀገም ረኺቡ። ስንብዱ ንሳቶም ሕጂ። ኣብ ንዓይ ኣብ ምእባደይ ናብ ካልኣይ ንኣትዉ ስንብዱ። እናተሓባእኩ ንግዚኡ እንታይ ከም ዝኾንኩ ኩነታት ክርእየ፣ ደሓር ግን ኣባኹም ገድፎ ኢለ። በዚኣ ተባሂልና ሃብታይ ብኣ ገይሩ እወፅእ ማለት እዩ፣ ከይዱ። ኣነ በዚኣ ገይረ ኣብ ኢዶም ምስ ተረከብኩ፣ ንሳቶም ከዓኒ በል ፅናሕ ምስ በሉኒ፣ እፀንሕ፣ እንዳተሓባእኩ እንዳበልኩ፣ እንዳተሓባእኩ እንዳበልኩ፣ እታ ነገር ግን ኣይፋሕ ኣይበለትን፣ ኣይዘርግሐትን። ብኣ ትውዳእ ማለት እዩ። በዚኣ እታ ነገር ካብ በዓል ሚካኤል ገብረዝጊ በዚኣ ንፈላለ፣ ሽዑ እቲ ውድብ እንዳረሓቐ ከይዱ። እቲ ስርሒት ናይ ኮማንዶ ምስ ኮነ፣ ሰፊሕ ሳይ ምስ ተበለ፣ ኣብ 85 ኣነ ዝራኸቦ ይብለይን። በዚ ይብለይ መራኸቢ፣ እዚ ውድብ ርሒቑ እዩ፣ ኣነ መራኸቢ ይብለይን፣ ኣምላኽ ኣይሒዘነ፣ እቲ ድመጻኒ ይምጻኒ ኢለ ኣብዚኣ ኣነ እንሆልካ ክሳዕ ሕጂ ኣብዚኣ ኣለኹ፣ እዚኣ ወዲእና። ክቡራትን ክቡራንን ተኸታተልትና፣ ንሎሚ ምስ ኣቶ ፍስሓጽዮን ቀሺ ገረኪዳን ገብረሚካኤል፣ ኣባል ሓፋሽ ውድባት ዘካየድናዮ ዕላል ኣብዚ ፈጺምና ኣለና። ኣቶ ፍስሓጽዮን፣ ስለቲ ዝሃብካና ሰፊሕ ሓበሬታ ብስመይን ብስም ተኸታተልትን ኣዝየ ኣመስግነካ። ክብረት ሃበልና።